ኣርእስተ ዜና። ናጽነትና ዝዳፋእ ዝኾነ ይኹን ናይ ወጻኢ ሓይሊ ብሓባር ብምንብርካኽ ሓድነትና ሓሊና ክንነብር ክኢልና ኢና ክብሉ ፕሬዚደንት ታዬ ኣጽቀሥላሴ ገሊጾም። መሪሕ ያታ ብምጉልባት ህብረ ብሔራዊ ሓድነት ብዝበለጸ ምጥንካር ይግባእ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ወጻኢ ዕጡቓት ሓይልታት ሱርያ ጨቋኒ ፕሬዚደንት በሽር ኣልኣሳድ ካብ ሃገር ከም ዝወጸ ብምግላጽ ሶርያ ናጻ ከም ዝወጸት ኣዊጆም። ጥዕና ይሃበለይ። ነዚ ሰዓት ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ኣቐዲመ ግን ንመላእ ኢትዮጵያውያን እንኳዕ ንመበል 19 መዓልቲ ብሔር ብሔረሰባትን ህዝብታትን ኢትዮጵያ ኣብጽሐኩም ክብል ይፈቱ። ዜናታትና ብሓጸርቲ ዜናታት ክንጅምርና ደጊመ ሰናይ ምክትታል ንክኾነልኩም ይምነ። ኢትዮጵያውያን ንሰላምን ናጽነትን ኣብ ሓደጋ ዘእቱ ዝኾነ ይኹን ናይ ወጻኢ ሓይሊ ብምንብርካኽ ሓድነትና ዓቂብና ኣለና ክብሉ ፕሬዚደንት ታዬ ኣጽቀሥላሴ ገሊጾም። ፕሬዚደንት ታዬ ብምኽንያት መበል 19 መዓልቲ ብሔረሰባትን ህዝብታትን ኢትዮጵያ ኣመልኪቶም ኣብ ማሕበራዊ ሚድያ ገጾም ናይ እንኳዕ ኣብጽሐኩም መልእኽቲ ኣመሓላሊፎም። ኣብ መልእኽቶም ድማ ኢትዮጵያውያን ንሰላምናን ናጽነትናን ኣብ ሓደጋ ዘእቱ ዝኾነ ይኹን ባዕዳዊ ሓይሊ ብሓባር ብምንብርካኽ ሓድነትና ዓቂብና ኢና ኢሎም። ሕብረ ብሔራዊ ንሃገሩ ቀናእ ዝኾነን ልምዓት ክኸውን ንምግባርን ቆሪጹ ዝወሰነ ወለዶ ብዘተኣማምን መገዲ ሰላም ከጽንዑ ኢሎም። ሕብረ ብሔራዊ ሓድነትና ማዕርነትን ፍትሕን ኣጠናኺርና ሓያል ብልጽግቲ ዘይትድፈርን እትኽበርን ኢትዮጵያ ንህነጽ ክብሉ ፕሬዚደንት ታዬ ኣጽቀሥላሴ ኣብ መልእኽቶም ኣመሓላሊፎም። መሪሕ ያታ ብምጉልባት ሕብረ ብሔራዊ ሓድነት ብዝበለጸ ምጥንኻር ይግባእ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። መበል 19 መዓልቲ ብሔራት ብሔረሰባትን ህዝብታትን ኢትዮጵያ ኣብ ክልል ደቡብ ኢትዮጵያ ከተማ ኣርባ ምንጭ ብዝተፈላለዩ ምድላዋት ተኸቢሩ። ቀዳማይ ሚኒስትር ኣብይ ኣሕመድ ኣብ ዘመሓላለፍዎ መልእኽቲ መሪሕ ያታ ብምጉልባት ሕብረ ብሔራዊ ሓድነት ብዝበለጸ ምጥንኻር ይግባእ ኢሎም። ሕብረ ብሔራዊነት ኢትዮጵያ ንምህናጽን ንምጽናዕን መዓልቲ ብሔር ብሔረሰባትን ህዝብታትን ምኽባር ግደኡ ልዑል ከም ዝኾነ ኣገንዚቦም። ኢትዮጵያ ከም ገጂፍ መጽሓፍ እያ ብምባል ኣብ ውሽጣ ድማ ብዙሓት ባህልታት፣ ክብርታት፣ ፍልጠትን ጥበብን ከም ዝርከቡ ሓቢሮም። ልብና ናብ ሰላም ብምምላስ ንኢትዮጵያ ብዝበለጸ ንምምዕባል ብሓባርን ብምትሕብባርን ንስራሕ ኢሎም። ኢትዮጵያ ተቐዲሓ ዘይትውዳእ ባሕሪ ብምዃና ብቁንጽል ፍልጠት ካብ ምፍራድ ኣብ ቀረባ ኮይንካ ምጽናዕ፣ ምምርማርን ምፍላጥን ይግባእ ኢሎም። ብሓባር ደው እንትንብል ውቁባትን ጠንካራታትን ንኸውን ኢና ብምባል ሓድነትና ብዝኾነ ይኹን ኩነታት ዘይሽርሸር ህዝብታት ንኹን ክብሉ ኣገንዚቦም። ብምድማር ኣተሓሳስባ ብህብረ ብሔራዊ ያታ ብሓባር ንምስላፍ ኩሉ ዜጋ ንክውስን ሓቲቶም። ካብ ውልቀ ምሕሳብ ብምውጻእ ንምዕባለ ኢትዮጵያ ብሓባር ምስላፍ ክብሪ ኢሎም። ኣብ ቀረባ እዋን ኣብ ክልል ኦሮሚያ ዕጡቓት ካብ ኲናት ሰላም ይሓይሽ ኢሎም ናብ ሰላም መምጽኦም ብምዝኽኻር እዚ እወታዊ ጅማሮ ድማ ኣብ ክልል ኦሮሚያ፣ ክልል ኣምሓራን ካልኦት ክልላትን ዝርከቡ ዕጡቓት ኣሕዋት ንክስዕብዎም ቀዳማይ ሚኒስትር ኣብይ ኣሕመድ ጻውዒት ኣቕሪቦም። ካብ ለውጢ ጀሚሩ ኣብ መንጎ ህዝብታት ዘሎ ሓድነት ንምጥንኻር ሰፊሕ ስራሕቲ ተኻይዱ እዩ ክብሉ ኣፈ ጉባኤ ባይቶ ፌዴሬሽን ኣይተ ኣገኘሁ ተሻገር ገሊጾም። መበል 19 መዓልቲ ብሔራት ብሔረሰባትን ህዝብታትን ኢትዮጵያ ኣብ ክልል ደቡብ ኢትዮጵያ ከተማ ኣርባ ምንጭ ብዝተፈላለዩ ምድላዋት ተኸቢሩ ውዒሉ። እቲ ቤት ምኽሪ ትኽክለኛ ቁመና ዘለዎ ፌደራላዊ ስርዓት ንምምዕባል ብርክት ዝበሉ ስራሕትታት ይሳለጡ ከም ዘለዉ እቶም ኣፈ ጉባኤ ኣመልኪቶም። ብደረጃ ሃገር ሃገራዊ ሓድነት ናይ ምህናፅ ተልእኾ ንምፍፃም ዝተሰርሑ ስራሕቲ ጭቡጥ ውፅኢት ክረአ ከም ዝጀመረ እውን ጠቒሶም። ኣብቲ ስነ ስርዓት ቀዳማይ ሚኒስትር ኣብይ ኣሕመድ፣ ምክትል ቀዳማይ ሚኒስትር ተመስገን ጥሩነህ፣ ሓላፊ ማእኸል ህንፀት ስርዓት ዴሞክራስን ምክትል ፕሬዚደንት ፓርቲ ብልፅግናን ኣደም ፋራህን ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎን ኣብቲ በዓል ተረኺቦም። ከምኡውን ርእሳነ ምምሕዳራት ክልላት፣ ከንቲባታት ምምሕዳራት ከተማታት፣ ወከልቲ ብሄራትን ብሄረሰባትን ዕዱማት ኣጋይሽን ኣብቲ ጽምብል ከም ዝተረኸቡ ንምፍላጥ ተኻኢሉ ኣሎ። ኢትዮጵያ ወናኒት ዓለም ዝቐንአሉ ባህልን ወግዕን ምዃና ኣይተ ጥላሁን ከበደ ገሊጾም። ኢትዮጵያ ወናኒት ዓለም ዝቐንአሉ ባህልን ወግዕን ምዃና ርእሰ ምምሕዳር ክልል ደቡብ ኢትዮጵያ ኣይተ ጥላሁን ከበደ ገሊጾም። እቶም ርእሰ ምምሕዳር መበል 19 በዓል መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብ ክልል ደቡብ ኢትዮጵያ ምኽባሩ ዓውደ ብዙሕ ረብሓታት ከም ዘለዎ ኣልዒሎም። 32 ብሄረሰባት ሓቒፉ ዝሓዘ እቲ ክልል መርኣያ ጽቡቓት ስራሕቲ ብልጽግና፣ መፈልፈሊ ጥበብ ከምኡውን ኣብነት ሰላምን ምክእኣልን ምዃኑ ኣፍሊጦም። መበል 19 በዓል መዓልቲ ብሄር ብሄረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል ቴማ ብብርኪ ሃገር ኣብ ከተማ ኣርባ ምንጭ ተኸቢሩ። ምኽባር መዓልቲ ብሄር ብሄረሰባትን ህዝብታትን ኢትዮጵያ ሕብረ ብሄራዊ ሓድነት ኣብ ድልዱል ሰረት ንምህናፅ ዘኽእል እዩ ክብል ኣገልግሎት ኮሙኒኬሽን መንግስቲ ገሊጹ። መበል 19 መዓልቲ ብሄር ብሄረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል መሪሕ ሓሳብ ኣብ ከተማ ኣርባ ምንጭ ተኸቢሩ። እቲ ኣገልግሎት ነቲ በዓል ጠሚቱ ኣብ ዘመሓላለፎ መልእኽቲ፣ መዓልቲ ብሄር ብሄረሰባትን ህዝብታትን በብዓመቱ ምኽባሩ ዝምድና ህዝብታት ብምጥንኻር ህብረ ብሄራዊ ሓድነት ኣብ ድልዱል መሰረት ንክህነፅ ካብ ምድጋፉ ብተወሳኺ፣ ብሄር ብሄረሰባትን ህዝብታትን ኢትዮጵያ ባህሎምን መንነቶምን ንምፍላጥ ዕድል ይፈጥር እዩ ኢሉ። ኣብ 1987 ዓመተ ምህረት ዝጸደቐ ሕገ መንግስቲ ኢትዮጵያ መሰል ብሄራት ብሄረሰባት ዘረጋግጽ ናይ ባዕልኻ ዕድል ባዕልኻ ናይ ምውሳንን ኣድላይነት ባህላዊ መግለጽታት ከም ዝኾነን ሓቢሩ። እቲ በዓል ዝተፈላለዩ ብሄረሰባት ኢትዮጵያ ብታሪክ ነዛ ሃገር ዝማዕበለ ባህሊ ኣስተዋጽኦ ዘበርከቱ ሓድነት ኣድላይ ከም ዝኾነ ኣግዚፉ ዘርኢ ከም ዝኾነ ሓቢሩ። ኢትዮጵያ ንዘበናት ተረዳዲኦም ዝነበሩ ናይ ህዝብታት ዝማዕበሉ ባህልታት፣ ቋንቋታትን ትውፊታትን ብዝበለጸን ክምዕብሉ ዝገብር እንትኸውን፣ እዚ ሃገራዊ ምርድዳእ ኣዝዩ ከም ዘጠናኽሮ ተገሊጹ። እቲ በዓል ነቲ ኣፈላላይ ንምጥንኻርን ዘይናጋዕ ብሄራዊ መንነት ንኽጉልብት ካብ ምግባሩ ብተወሳኺ፣ ኣብ መንጎ ዝተፈላለዩ ማሕበረሰባት ሓቢርካ ምንባር ንምጥንኻር ወሳኒ ግደ ክህልዎ ኢሉ። መበል 19 መዓልቲ ብሄር ብሄረሰባትን ህዝብታትን ኢትዮጵያ ብዕዉት ኩነታት ምዝዛሙ መንግስቲ ክልል ደቡብ ኢትዮጵያ ገሊጹ። መበል 19 በዓል መዓልቲ ብሄር ብሄረሰባትን ህዝብታትን ኢትዮጵያ ብዕዉት መገዲ ምዝዛሙ ሓላፊት ኮሙኒኬሽን መንግስቲ ክልል ደቡብ ኢትዮጵያ ሰናይት ሰሎሞን ንEBC.stream ተዛሪበን። እተን ሓላፊት በዓል ዓሚቑ ዓቕሚ እቲ ክልልን ተቐባልነት ጋሻ እቲ ህዝብን ጎሊሁ ዝተረኣየሉ ምዃኑ ገሊጸን። እቲ በዓል ብዕዉት መገዲ ንክኽበር ሓላፍነቶም ንዝተዋጽኡ ሓለፍቲ ስራሕ መንግስቲ ፌደራልን እቲ ክልልን ኣካላት ጸጥታን ንነበርቲ እቲ ክልልን ምስጋና ኣቕሪበን። ክልል ማእኸላዊ ኢትዮጵያ መበል 20 መዓልቲ ብሄር ብሄረሰባትን ህዝብታትን ኣሰናዳኢ ኮይኑ ከም ዝተመረጸ እውን ተመላኺቱ። ኣብ ምክልኻልን ምቁጽጻርን HIV ኤድስ ግደ ማሕበር ወለዶ ምድሓን ክልል ትግራይ ዕዙዝ ከም ዝኾነ ተገሊጹ። ቢሮ ጥዕና ግዜያዊ ምምሕዳር ክልል ትግራይን ማሕበር ወለዶ ምድሓን ትግራይን ብምትሕብባር መድረኽ ዘተ መዕበይ ግንዛበ ኣሳሊጦም። መተሓባበሪ ኣውራ ከይዲ ስራሕ ኩለ መዳያዊ ስራሕቲ ምክልኻል ምቁፅፃርን HIV ኤድስ እቲ ቢሮ ኣይተ ፍስሃ ብርሃነ ኣብ ትግራይ ዝነበረ ኲናት ዝርግሐ HIV ኤድስ ኣዝዩ ንክዛመት ምኽንያት ከም ዝኾነ ገሊፆም። መሰል ኣብ ደሞም እቲ ቫይረስ ዘለዎም ወገናት ብምኽባርን ብምትሕብባርን ዝርግሐ እቲ ሕማም ምክልኻል ምቁፅፃርን ከም ዝከኣል ድማ ሓቢሮም። ማሕበር ወለዶ ምድሓን ትግራይ ምግላልን ምፅያፍን ኣባና ደው ክብል ብዝሰራሕናዮ ስራሕ ፅቡቕ ውፅኢት ተረኺቡ ነይሩ ዝበላ ኣዶ መንበር ማሕበር ወለዶ ምድሓን ትግራይ ወይዘሮ ህይወት ብርሃነ ብወገነን ብሰንኪ ዝነበረ ኲናት እቲ ሕማም ክጋደድ ከም ዝኸኣለ ኣረዲአን። ስለ ዝኾነ ግዳይ እቲ ቫይረስ ንዝኾኑ ወገናትና ኣብ ምሕብሓብ ክንሰርሕ ኢና ኢለን። ኣብ መወዳእታ ዜና ወፃኢ። ዕጡቓት ሓይልታት ሶርያ ጨቋኒ ንዝበልዎ ፕሬዝደንት በሽር ኣልኣሳድ ካብ ሃገር ከም ዝወፀ ብምግላፅ ሶርያ ናፃ ከም ዝወፀት ኣዊጆም። እቶም ሓያት ታሕሪር ኣልሻም ብዝብል ዝፅውዑ ዕጡቓት መወዳእታ ጸልማት ዘመንን ምጅማር ሓድሽ ዘመንን ምዃኑ ኣብ ማሕበራዊ መራኸቢ ቴሌግራም ገሊጾም። ብናይ ፍርቂ ዘመን ንግስነት ስርዓት ኣሳድ ዝተመዛበሉ ወይ ዝተኣስሩ ሰባት ሕጂ ናብ ዓዶም ክምለሱ ከም ዝኽእሉ እውን እቶም ሓይልታት መልእኽቲ ኣሕሊፎም ኣለዉ። ኩሉ ሰብ ብሰላምን ፍትሕን ዝነብረላ ሓዳስ ሶርያ ክትኸውን ይብል መልእኽቲ ዕጡቓት ሓይልታት ሓያት ታሕሪር ኣልሻም። ናብ ከተማ ደማስቆ ዝኣተዉ ሓይልታት ሰራዊት መንግስቲ የንሳሕቡ ምህላዎም ብምሕባር፣ እታ ርእሰ ከተማ ካብቲ ንነዊሕ እዋን ገዛኢ ዝነበረ በሺር ኣልኣሳድ ናጻ ምዃና ኣፍሊጦም። ጸብጻባት ድማ ኣሳድ ካብ ደማስቆ ብነፋሪት ናብ ዘይተፈልጠ ቦታ ከም ዝኸደ ይሕብሩ። ንመንግስቲ ፕሬዝደንት በሽር ኣልኣሳድ ዝቃወሙ ሓይልታት ኣብ መላእ እታ ሃገር መጥቃዕቶም ብምቕጻል፣ ኣብ መወዳእታ ናብ ማእኸል ርእሰ ከተማ ሶርያ ደማስቆ ገስጊሶም። ሚኒስትሪ ምክልኻልን ሓይልታት ሶርያን ሓዊሱ ኣገደስቲ መንግስታዊ ትካላት ኣብ ዝርከብሉ ማእኸል ከተማ ደማስቆ ዝርከብ ኣደባባይ ኡማያድ ጽምብል ክጅምር ምዃኑ ጸብጻባት ይሕብሩ። ኣብ ማሕበራዊ መራኸቢታት ዝዘዋወሩ ቪድዮታት ሙዚቃ ብዓወታ ክስማዕን ሰባት ክስዕስዑን የርእዩ። ሰበ ስልጣን ሚኒስትሪ ምክልኻል ሶርያ ካብቲ ኣብ ደማስቆ ዝርከብ ዋና ቤት ጽሕፈቶም ከም ዝሰሓቡ ይግለጽ። ፕሬዝደንት ሶርያ በሽር ኣልኣሳድ ካብ ደማስቆ ናብ ዘይፍለጥ ቦታ ብነፋሪት ከም ዝወጸ ማዕኸን ዜና ሮይተርስን ንክልተ ላዕለዎት መኮንናት ሶርያ ብምጥቃስ ጸብጺቡ ኣሎ። ትካል ተዓዛቢ ሰብኣዊ መሰላት ሶርያ፣ Syrian Observatory for Human Rights፣ SOHR፣ ካብ መዕርፎ ነፈርቲ ደማስቆ ዝተበገሰት ናይ ብሕቲ ነፋሪት ምናልባት ንኣሳድ ዝጸዓነት ክትኸውን ከም እትኽእል ይገልጽ ክብል ጸብጻብ BBC ኣመላኺቱ ኣሎ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም እዮም ዝመስሉ ነይሮም። ኣቐዲምና ግን ቀንዲ ቀንዲ ነጥብታትና ክነዘኻኽረኩም። ናጽነትና ዝዳፋእ ዝኾነ ይኹን ናይ ወጻኢ ሓይሊ ብሓባር ብምንብርካኽ ሓድነትና ሓሊና ክንነብር ክኢልና ኢና ክብሉ ፕሬዝደንት ታዬ ኣጽቀስላሴ ገሊጾም። መሪሕ ያታ ብምጉልባት ህብረ ብሔራዊ ሓድነት ብዝበለጸ ምጥንኻር ይግባእ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ወጻኢ ዕጡቓት ሓይልታት ሶርያ ጨቋኒ ንዝበልዎ ፕሬዝደንት በሽር ኣልኣሳድ ካብ ሃገር ከም ዝወጸ ብምግላጽ ሶርያ ናጻ ከም ዝወጸት ኣዊጆም። ክቡራት ተኸታተልቲ፣ ዜናዊ መሰናዶታትና እዞም ክትከታተልዎም ዝጸናሕኩም መስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ሰብ ሞያ ቀጥታ ፈነወ ስቱድዮ ሓቢረኩም ነይረ። በብዘለኹሞ ምስ ዝተረፉ ምድላዋት ኢቲቪ ትግርኛ ሰናይ ግዘ ንክኾነልኩም ትምኒትና እዩ። ጸወታ 130 ተጀሚሩ። ዝበጽሖ ተዓዲሉ። ነዚኣ ሰሪሖም ዝዓብዩላ ኣየናይ ዕድለኛ ይወንና? እቲ ገዲም ትካል ኢትዮ ቴሌኮም መበል 130 ዓመቱ ብድሙቕ እናኽበረ ብዘህንጡ ጸወታን ሽልማትን ንዓማዊሉ ከንበሽብሽ እዩ። ሽዱሽተ ናይ ኤሌክትሪክ መኪና፣ ትሽዓተ በዓል ሰለስተ እግሪ ተሽከርከርቲ፣ ካብ 20,000 ክሳዕ 100,000 ናይ ኤሌክትሮኒክስ ገንዘብ፣ 161 ዘበናዊ ስማርት ስልክታት፣ ከምኡ እውን 260,000 ናይ ሞባይል ጥሙራት ብሽልማት ኣቕሪቡ። ብኢትዮ 130 ፕሮሞ ጸወታ፣ ብቴሌብር ሱፐር ኣፕ ናይ ኢትዮ 130 ፕሮሞ መተግበሪ ወይ ድማ ኮኾብ 130 መንሳልል ብምምዝጋብ ናይ ሞባይል ጥሙር እንትዕድጉ ብዝረኽብዎም መጻወቲ ዕድላት ናይ ዕድል ጸወታ ወይ ድማ ናይ ሓፈሻዊ ፍልጠት ሕቶታት ብምምላስ፣ ከምኡ እውን ብኢትዮ 130 ላኪ ስሎት ጸወታ ብቴሌብር ሱፐር ኣፕ ናይ ኢትዮ 130 ላኪ ስሎት መተግበሪ ወይ ድማ ኮኾብ 131 መንሳልል ብምምዝጋብ ብቴሌብር እንትጥቀሙ ወይ ድማ ሰዓት ኣየር እንትመልኡ ብዝረኽብዎም ናይ ጸወታ ዕድላት ብዙሕ ናይ ሽልማት ነጥብታት እንዳኣከቡ ዕድሎም ይፈትኑ። ኢትዮ ቴሌኮም። እምበኣርከ ክቡራት ተመልከትና፣ መደበሩ ኣዲስ ኣበባ ዝኾነ ኢቲቪ ትግርኛ ናባኹም እናበልና ኢና ንርከብ። መበል 19 በዓል ብሄረ ብሄረሰባት ኣድሂብና ኣብ ደቡብ ኢትዮጵያ ከተማ ኣርባ ምንጭ እዩ እናተኸበረ ዝርከብ። ከም ዝፍለጥ እዚ ክልል ሓድሽ ክልል ምስ ምዃኑ፣ ከምኡ እውን መዓልቲ ብሄረ ብሄረሰባት ኣብዚ ክልል ወይ ከዓ ኣብ ከተማ ኣርባ ምንጭ ምኽባሩ ነቲ ክልል ዝፈጥሮ ነገር ናባኹም ክነብል ኢና። እዚ መዓልቲ ብሄረ ብሄረሰብ ኣብዚ ክልል እዚ ምኽባሩ ነቲ ሓድሽ ክልል ዝፈጥሮ እንታይ እዩ? ንዝሓለፉ 6 ዓመታት ናይ ለውጢ ጉዕዞ ኣብዚ ክልል እዚ ምኽባሩ ነቲ ቦታ ዓብዪ ጸጋ ሒዙ ዝመጸ እዩ ዝኸውን። ኣብ ከተማ ኣርባ ምንጭ ምኽባሩ ከዓ፣ ከተማ ኣርባ ምንጭ ከንፈልጦ ብተፈጥሮኣዊ ጸጋታት ዝማዕረገ ከባቢ ምስ ምዃኑ፣ ከምኡ እውን ሓድሽ ዝተመስረተ ክልል ምዃኑ፣ ሎሚ ዘበን ላዕለዎት ኣመራርሓ ፌዴራል ኣብ ዝተረኸብሉ እናተኸበረ እዩ ዝርከብ። ስለዚ እዚ ቦታ እውን ናይ መስሕብ ቱሪዝም መባፅሒ ምስቲ ምዃኑ ነቲ ክልል ዓብዪ ገፅታ ምስልን ዝፈጠረ እዩ ኮይኑ ተመዝጊቡ ዘሎ። ብፍላይ ኣብ ዝሓለፉ ናይ 5 6 ዓመታት ኣብዚ ከባቢ ብዙሓት ናይ ቱሪዝም ስራሕትታት ተሰሪሖም እዮም። ንዚ ከባቢ እውን ሎሚ መበል 19 ኣብዚ ቦታ እዚ መዓልቲ ብሄረ ብሄረሰብ ምኽባሩ ንዚ ክልል እዚ ዓብዪ ፀጋን ምስልን ዝፈጠረን ዓብዪ ፀጋን ሒዙ ዝተረኸበ እዩ ዝኸውን። ዲረ ጎ ኣኩጅ ጎ ባነንጋር ንቺያም ሃሃ ወረ ትንጂል እጀ ዶ ነሞ ጓር ሎ ምቻቲ መታ ሄዳን ናነ ጀጓው ባነንጋር ቸት ጓድ ኦ ቺኮር ፓሩ እቲያው ፑጅ ሄሊሮ ሊሮ ሄሊሮ ሊሮ ሄሊሮ ሊሮ ሄሊሮ ሊሮ። የኛ ቤል ዋለሉም ነያን የኛ ቤል ዋለሉም ነያን የኛ ቤል ዋለሉም ነያን የኛ ቤል ዋለሉም ነያን ይሄሉም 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 ነያን። ክንኮን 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 ኦነጀት ወደ ትንጓ ዮይነ። Nyecholnya kake bandis kedus roran. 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 Heber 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 heber. Bermanton konna bermanton kon. Heber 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 heber. Echul medo dowe serem medo dokel. Heber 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 heber. Bermanton konna bermanton kon. Heber. የቐንየለይ ዓብዱላሂ። እንኳዕ ንመበል 19 መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብፀሐኩም። ክቡራት ተመልከትቲ፣ ኣብ ምክትታል ትርከቡ ቀጥታ ፈነወ ካብዚ ካብ ስቱድዮን ካብ ከተማ ኣርባ ምንጭን እናተኻየደ ዝርከብ መዛዘሚ ጽምብል መበል 19 መዓልቲ ብሄራት ብሄረሰባትን ህዝብታትን ኢትዮጵያ እዩ። እዚ በዓል እዚ ኣብዚ ዝሓለፈ ቅንያት ብዝተፈላለዩ መልክዓት ኣብ ዝተፈላለዩ ክልላትን ከተማታትን ዝተፈላለዩ መልእኽትታት እውን እናተመሓላለፍሉ እናተኸበረ ዝቐነየ በዓል እዩ። ሎማዓንቲ ከዓ ከምቲ ቅድም ክብል ምሳይ ዘለዉ መሳርሕተይ ዝገለፅዎ ብዝተፈላለየ ስነ ስርዓት ኣብ ከተማ ኣርባ ምንጭ ማለት እውን ክልል ደቡብ ኢትዮጵያ እናተኸበረ እዩ ዝርከብ። ኣብቲ ስነ ስርዓት እሱ ናይ ኢትዮጵያ ቴሌቪዥን ሰብ ሞያታትን ካልኦት ዝምልከቶም ኣካላትን እውን ተረኺቦም ነቲ በዓል ሽፋን እናሃብዎም ናባኹም እውን ብቐጥታ ንምብፃሕ እናፈተና ኢና ንርከብ። መበል 19 መዓልቲ ብሄር ብሄረሰባትን ህዝብታትን ኢትዮጵያ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል መሪሕ ሓሳብ እዩ እናተኸበረ ዝርከብ። ሎማዓንቲ እውን እቲ መዛዘሚኡ እናተኻየደ ዝርከብ። ቅድም ክብል ኣብዚ ቅንያት ርእሰ ምምሕዳር ኩለን ክልላት ናብ ከተማ ኣርባ ምንጭ ኣምሪሖም ካልኦት ዕዱማት ወከልቲ ዝተፈላለዩ ክፋላት ማሕበረሰብ ናብ ከተማ ኣርባ ምንጭ ኣምሪሖም ናብቲ መዛዘሚ በዓል ንምስታፍ ክኢሎም እዮም። ሎማዓንቲ ከምቲ ቅድም ክብል ኣብ መስኮት ቴሌቪዥን እናረኣናዮ ዝነበርና እቲ በዓል መዛዘሚኡ ብድሙቕ ስነ ስርዓት ተጀሚሩ ይርከብ። መበል 19 መዓልቲ ብሄር ብሄረሰባት ኢትዮጵያ እንትኽበር ብዝተፈላለዩ ዘተታት፣ ዝተፈላለዩ ስነ ስርዓት ናይ ባህላዊ ምርኢታትን ተሰኒዩ እናተኸበረ ቀንዩ። እዚ በዓል እዚ ከም ዝፍለጥ ህዝብታት ብሄር ብሄረሰባትን ኢትዮጵያ ነናይ ባዕሎም ትውፊት ዝነበሮም ዘለዎም ሃይማኖት ክብርን መግለጽን ሒዞም ብሓደ ዝራኸብሉን ዝቐርብሉን እዩ። ነናቶም ሒዞም ዝላለይሉ ኣብ ኣደባባያዊ መንነቶም ኣፍልጦ ከም ዝረኸበ ዝገልጽሉ በዓል እዩ። በዓል ብሄር ብሄረሰባትን ህዝብታትን ኢትዮጵያ ካብ ዝሓለፉ 19 ዓመታት ማለት እውን ካብ 1999 ዓመተ ምህረት ጀሚሩ ኣብ ዝተፈላለያ ክልላትን ከተማታትን ብድሙቕ ጽምብል እናተኸበረ ዝመጸ በዓል እዩ። እዚ በዓል እዚ ካብቲ ምልላይ ናይ ባህልን ናይ ሃይማኖትን ነንባዕልኻ ናይ ምፍላጥን ዕድል ብተወሳኺ ሒዝዎ ዝመጽእ ልዑል ኢኮኖሚያዊ ቁጠባዊ ምንቕቓሕ ኣሎ። ከተማታት ዘሰናድኣ ከተማታት ዕጨአን ክወስዳ ከለዋ ዝገብርኦ ውዕውዕ ምስንዳእ ኣሎ። ኣብ ኣገልግሎት፣ ኣብ ዘፈር መጓዓዝያ፣ ኣብ መሰረተ ልምዓት፣ ኣብ ዓርሰን ኣብ ምልላይ ዝገብርኦ ንጡፍ ተሳትፎ እውን ሓደ በረከት ወይ ከዓ ዕድል ናይቲ ሰናይ ዕድል ናይዚ በዓል እዚ ምዃኑ ይፍለጥ እዩ። ሃገሬ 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 ፍቅር ነሽ፣ ሃገሬ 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 ጀግና ነሽ። ቢኬት ከምስራቁ የጎሌ ሀረር አደሬና ድሬ ጅጅጋ ፍቅር ናዝሬትና ደሴ ምቹ ከተማ ሐዋሳ ዙሪያው ሁሉም ይስማማ ባህር ዳር በጣና ትግራይ በሹርባ ቅምጣያ ሶስት ሐዋ ደምቃና ተውባ ሸገር አዲስ አበባ ውበትሽ የሚያምረው ሁሉም የሚኖርብሽ አንቺን ተሻሽለው ዘር ሃይማኖት ብሔር ቋንቋ ሳይለያየው ከነኩት ኃይለኛ ሀገሬ ፍቅር ነሽ፣ ሀገሬ ጀግና ነሽ፣ ሀገሬ የኔ ነሽ፣ ሀገሬ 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 ሀገሬ። ብዙሕ ሓለፋታት ሒዙ ዝመጽእ በዓል እዩ። ሓደ ከም ሃገር ሃገራዊ ሓድነት ዝረአየሉ ብሄራት ብሄረሰባትን ህዝብታትን ኢትዮጵያ ነናይ ባዕሎም መግለጺ መንነትን ንሶም ንባዕሎም መሲሎም ዝቐርብሉን ዘላለዩሉን ነዚ ከዓ ልምዲ ተመክሮን ዘለዎም ዕላማን ሕልምን ብሓባር ዝካፈልሉ ወይ ከዓ ተመክሮ ዝለዋወጥሉ በዓል እዩ። ሓደ ነቲ ካልእ ዘይፈልጦ ዝነበረ ብዛዕባ እቲ ሓደ ክፈልጥ ዕድል ዝረኽበሉ እዩ። ብዙሕ ነገር ክበሃል ይከኣል እዩ ብዛዕባ ኣከዳድንኡ፣ ብዛዕባ እቲ ዝጥቀመሉ ናውትታት፣ ብዛዕባ እቲ ዘለዎ ኣተሓሳስባን ኣመለኻኽታን ብዙሕ ነገር ብዛዕባ ሓደ ሓደ ብዛዕባ እቲ ሓደ ኣፍልጦ ዝረኽበሉ ዝላለየሉን ተመክሮ ዝቐስመሉን በዓል ምዃኑ ይእመን። ካብዚ ሓሊፉ ከምቲ ቅድም ኢለ ዘልዓልክዎ ከተማታትን ክልላትን ነዚ ኣብ ዘሰናድኣሉ እዋን ውዕውዕ ወይ ከዓ ዝተደራረበ ናይ መሰረተ ልምዓት ዝርጋሐ ስራሕቲ ናይ ኣገልግሎትን ናይ ንግድን ዘሳልጡ ብዙሓት ምድላዋት ይግበር እዮም። ዝህነፁ መዕረፊ ኣጋይሻትን ሆቴላትን ኣለዉ። ዝህነፁ መንገድታትን ካልኦት ምስ ፅባቐ ከተማ ዝተተሓዙ ምድላዋት ኣለዉ። ከተማታት ተዳልየን ምእንቲ ክፀንሓ ኣጋይሸን ንክቕበላ ካብኡ ሓሊፉ ካልኦት ዕዱማት ኣጋይሽ በብእዋኑ እናኸዱ ቅድሚ እቲ በዓል ዑደት ይገብሩ እዮም። እታ ከተማ ወይ ከዓ እታ ክልል ትገብሮ ዘላ ምድላው ወይ ከዓ እንታይ እንታይ ዓይነት ፀጋታት ኣለዋ፣ እንታይ ዓይነት መስሕባት ቱሪዝም ኣለዋ ዝብል ዕድል ንምልላይ ዕድል ዝረኽባሉ ዕድል እዩ፣ ዝረኽባሉ በዓል እዩ። እዚ በዓል እዚ በብእዋኑ በብዓመቱ ክኽበር ከሎ ከዓ እቲ ሒዝዎ ዝመፅእ ሓለፋ በዚ ጥራሕ ዝጥቀስ ኣይኮነን። ከም ሃገር ከዓ ኢትዮጵያ ነቲ ተሓስቦ ህንፀት ሃገረ መንግስቲ ናይ ዘለዋ ብሄራት ብሄረሰባትን ህዝብታትን ዓቕሚ ብሓደ ክትጥቀም ወይ ናብ ሓደ ምፅኣ ክትጥቀም ተዘይክኢላ ነቲ ተሓስቦ ሸቶ ምዕዋት ወይ ከተዕውት ኣይትኽእልን። ስለዚ እዚ በዓል እዚ ሃገራዊ ሓድነት ንምርግጋፅ ብሄራት ብሄረሰባትን ህዝብታትን ኢትዮጵያ ፈቒዶም ብማዕርነት ዝሳነዩላ ሃገር ይሃንፁ ምህላዎም ሓደ መርኣያ እዩ። ነዚ ከዓ በብዓመቱ ይኽበር ማለት እዩ። እዚ ክብል ይደሊ ኣብዱላሂ። የቐነየለይ ኣብዱላሂ። ኣብ ከምቲ እስኻ ዝበልካዮ ኣብ ከተማ ኣርባ ምንጭ ዝተፈላለዩ ተወከልቲ ሕብረተሰብ ካብ ዝተፈላለያ ክልላትን ከተማታትን ተዓዲሞም ነቲ በዓል ከፀንብሉ ዝተጓዓዙ ክፋላት ሕብረተሰብ ናብ ስቴድየም እናኸዱ እዮም ዝርከቡ። እቲ በዓል ብድሙቕ ፅምብል እናተኻየደ እዩ ዝርከብ። ኮርፖሬሽን ብሮድካስቲንግ ኢትዮጵያ እውን ካብ ከተማ ኣርባ ምንጭ ብቐጥታ ዝተፈላለዩ ጋዜጠኛታትን ሰብ ሞያታትን ኣዋፊሩ ሽፋን እናሃበን ናባኹም ናብ ተመልከትቲ ብዝተፈላለየ ቋንቋ እናበለ እዩ ዝርከብ። ካብኡ ካብ ከተማ ኣርባ ምንጭ እውን በብቋንቋታቱ እቲ ኣብቲ ከተማ ኣብቲ ቦታ ዘሎ ፅምብል እንታይ ይመስል፣ እንታይ መልእኽትታት ተመሓላሊፎም፣ በዓል መን እንታይ ኢሎም ዝብል ናባኹም ከመሓላልፍ እዮም። እዚ በዓል እዚ ከምቲ ቅድም ኢለ ዝገለፅክዎ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል ኣብ ክልል ደቡብ ኢትዮጵያ ኣብ ከተማ ኣርባ ምንጭ እዩ እናተፀንበለ ዝርከብ። ዝሓለፈ ዓመት ኣብ ክልል ሶማሌ ኣብ ከተማ ጅግጅጋ ተኸቢሩ ነይሩ። ቀጻሊ ከዓ ኣበይ ከም ዝኽበር ፅንሕ ኢልና እንሰምዖ ጉዳይ ክኸውን። በዓል ብሄር ብሄረሰባትን ህዝብታትን ኢትዮጵያ እቲ ቀንዲ መልእኽቱ ኣብ ኢትዮጵያ ዘለዉ ብርክት ዝበሉ ነናይ ባዕሎም መንነት፣ ቋንቋ፣ ሃይማኖትን እምነትን ወይ ከዓ ልምድን ዘለዎም ብሄር ብሄረሰባትን ህዝብታትን ብሓደ ተኸባቢሮምን ተሰማሚዖም ብሰናይ ፈቓዶም ዝነብሩላ ሃገር ሃኒፆም ናብቲ ዝብህግዎ ቁጠባዊ፣ ማሕበራዊ፣ ፖለቲካውን ስግግር ንምጉዓዝ ዘለዎም ተስፋን ባህግን ዘንፀባርቕሉ በዓል እዩ። እዚ ማለት ከምቲ ቅድም ዝበልክዎ ዝተፈላለዩ ዓበይቲ ፕሮጀክትታት ኣለዉ፣ ዝተፈላለዩ ዓበይቲ ትልምታትን ሸቶታትን ኣለዉ። እቲ ዝድለ ቁጠባዊ ወይ ከዓ ማሕበራዊ ቁጠባዊ ስግግር ንምምፃእ ነዚኦም ንምዕዋት ዘለዉ ኣብ ሓንቲ ሃገር ዝነብሩ ህዝብታት እቲ ቀንዲ መሳርሒኦም ክኸውን ዝኽእል ዘረጋግፅዎ ሃገራዊ ሓድነት ወይ ዝሃንፅዎ ሃገራዊ ሓድነት እዩ። ስለዚ እዚ በዓል እዚ እቲ እናሃንፆ ኣለና ዝብልዎ ወይ ከዓ ህዝብታትን ብሄራትን ኣብ መንጎኦም ዘሎ ምክብባርን ዘሎ ሰናይ ፍቓድ ዝተመስረተ ሓድነትን ኣብ ኣደባባይ ዘረጋግፅሉ እዩ። ናይ ባዕሎም ሃይማኖት፣ ናይ ባዕሎም ዝተፈላለዩ ኣከዳድናታት፣ ነቲ ካልእ ብቐሊሉ ኣብቲ ሓደ ኣብ መንበሪኡ ወይ ኣብ ከባቢኡ ኮይኑ ክሪኦምን ክፈልጦምን ሓለፋ ዘይነበሮም ዝተፈላለዩ ናይ ሳዕስዒትን ናይ መሳርሒ ሙዚቃታትን ኣልባሳትን ኣብቲ ዝፅምብል፣ ኣብቲ ዝኽበረሉ ቦታ ከይዱ ናይ ምፍላጥን ናይ ምልላይን ዕድል ዝህቦ ወይ ዝፈጥረሉ በዓል እዩ። ነቲ ካልእ ብመስኮት ቴሌቪዥን፣ ብማዕኸናት ዜና እውን ብዙሕ ሽፋን ዝረክብ በዓል ብምዃኑ ብሄራትን ብሄር ብሄረሰባትን ህዝብታትን ኢትዮጵያ ነንባዕሎም ዘለዎም ኣፍልጦ ወይ ከዓ ምልላይ ካብቲ ዝነበሮ ብርኪ በብዓመቱ እናዓበየ እናዓበየ ክመፅእ ዘኽእል በዓል ምዃኑ እሙን እዩ። ኣብዱላሂ፣ ብዛዕባ እቲ በዓል ክብል ዝኽእል እዚ እዩ። 19 መዓልቲ ብሄራትን ብሄረሰባትን ህዝብታትን ኢትዮጵያ ኣብ ከተማ ኣርባ ምንጭ ሕዚ እውን እናቐጸለ እዩ ዝርከብ። ቀዳማይ ሚኒስትር ኣብይ ኣሕመድ እውን ኣብቲ ጽምብል ንምስታፍ ናብ ከተማ ኣርባ ምንጭ ኣትዮም ኣለዉ። ዝተፈላለዩ ካልኦት ሰበ ስልጣን እውን ኣብቲ በዓል ይርከቡ። ንርእሳነ ምምሕዳር ክልላት፣ ኩለን ክልላት ሓዊሱ ማለት እዩ። ካብዚ ብተወሳኺ ዕዱማት ኣጋይሽን ካልኦት ኣብቲ በዓል ምርኢት ዘቕርቡ ዕዱማት እውን ዝተፈላለየ ምድላዋቶም እናቕረቡ እዮም ዝርከቡ። ንሕና እዚ ካብ ስቱድዮ እውን ብዝተፈላለየ ቋንቋ ዘሎ ምትስንዳእን ብዛዕባ እቲ በዓል ዘለዉ ሓደ ሓደ ነጥብታትን ናባኹም እናበልና ጸኒሕና ኢና። ካብቲ ቦታ እውን ዝተፈላለዩ መሳርሕትና በብ ዝተፈላለዩ ቋንቋ ሓበሬታ ነቲ ዘሎ ዝመሓላለፍ መልእኽትን ናብ ተመልከትቲ ከብሉ ኣብ መስመር እዮም ዝርከቡ። ጻንሒትኩም ምስ ቴሌቪዥን ኢትዮጵያ ክትገብሩ ሕዚ እውን ንዕድም። ሰላም። ክቡር ዶክተር አብይ አህመድ የኢፌዴሪ ጠቅላይ ሚኒስትር፣ ክብርት ወይዘሮ ዝናሽ ታያቸው ቀዳማዊት እመቤት፣ ክቡር አቶ ታገሰ ጫፎ የኢፌዴሪ ሕዝብ ተወካዮች ምክር ቤት አፈ ጉባኤ፣ ክቡር አቶ አገኘሁ ተሻገር የኢፌዴሪ ፌዴሬሽን ምክር ቤት አፈ ጉባኤ፣ ክቡር አቶ ቴዎድሮስ ምህረተ የፌዴራል ጠቅላይ ፍርድ ቤት ፕሬዝደንት፣ ክቡር አቶ ተመስገን ጥሩነህ የኢፌዴሪ ምክትል ጠቅላይ ሚኒስትር፣ ክቡር አቶ አደም ፋራህ የብልጽግና ፓርቲ ምክትል ፕሬዝደንትና የፓርቲው ጽህፈት ቤት ኃላፊ፣ የተከበራችሁ የክልል ርዕሳነ መስተዳድሮች፣ የተከበራችሁ የሁለቱ ከተማ አስተዳደር ከንቲባዎች፣ የተከበራችሁ ሚኒስትሮች፣ የተከበራችሁ የተለያዩ ሀገራት አምባሳደሮች፣ ክቡር ጀረሚያ ሎሞሮኪያ በኬንያ ሪፐብሊክ የቱርካና ግዛት ገዢ፣ የተከበራችሁ የሁሉም ክልልና የሁለቱም ከተማ አስተዳደር ምክር ቤት አፈ ጉባኤዎች፣ የተከበራችሁ የኢፌዴሪ መከላከያና ፌዴራል ፖሊስ ጀነራል መኮንኖችና አባላት፣ የተከበራችሁ የፌዴራል የክልሎችና የከተማ አስተዳደሮች ከፍተኛ የስራ ኃላፊዎች፣ የተከበራችሁ የሀገር ሽማግሌዎች፣ የሃይማኖት አባቶች፣ አባገዳዎች፣ ሀደ ሲንቄዎች፣ የተከበራችሁ የሁሉም ክልል ተወካይ የባህል አምባሳደሮች፣ የተከበራችሁ የአርባ ምንጭ ከተማና የአካባቢ ነዋሪዎች፣ ክቡራትና ክቡራን፣ ከሁሉም አስቀድሜ እንደ ሀገር እንደማንቀጥል የተሟረተብንን ሟርት አምክነን፣ የተጋረጠብንን የጦርነት መጋረጃ ገፈን፣ የቁዘማና ትካዜ ልምዳችንን በብልጽግና ፋና ወጊ ህልም ተክተን፣ በትላንት ከመኖር ተላቀን፣ ዛሬን ከመኖር አልፈን፣ ነገያችንን ማለምና መኖር ችለን፣ የድህነትና ልመና ምዕራፍ የማይቻል በሚመስለው የብልጽግናና ልግስና ምዕራፍ ተክተን፣ ዓለም ተስፋ የሚያደርጋትንና የሚጠባበቃትን አዲሲቷን የበለጸገች ኢትዮጵያ እውን ለማድረግ የተጀመረው ስራ ፍሬ በሆነው የደቡብ ኢትዮጵያ ክልል ይህንን የኢትዮጵያ ውበት ደም ግባት ከሌላው ዓለም ከሩቅ የምንታወቅበት መለያ፣ የልዩነት አርማ፣ የፍቅር ምንጭ፣ የአንድነት ማሰሪያ የሆነውን 19ኛውን የኢትዮጵያ የብሔር ብሔረሰቦችና ሕዝቦች ቀን አገራዊ መግባባት ለህብረ ብሔራዊ አንድነት በሚል መሪ ቃል መውደቃችንና ወድቀን መጥፋታችንን ለተመኙና በምኞትም ሳያበቁ ለውድቀታችን ሳይታክቱ ለጣሩ የሩቅና የቅርብ ጠላቶቻችን ተስፋ በሚያስቆርጥ፣ በአንጻሩ ለአንድነታችንና ለአብሮነታችን መጎልበት እንዲሁም ለብልጽግናችን እውን መሆን ለደገፉም ሆነ ለሻቱ እሰይ በሚያስብል መልኩ አምሮብን አሸብርቀን እንድናከብር እድሉን የሰጠንና አቅም ጉልበት ሆኖ በሁሉም የረዳን ፈጣሪ እንዳመሰግን ይፈቀድልኝ። ኢትዮጵያ ዓለም ሁሉ የሚቀናባት የውበት የአንድነትና የሚታደሉት እንጂ የማይታገሉት ባህልና ወግ ባለቤት የመሆኗ መገለጫ የሆነው የብሔር ብሔረሰቦችን ወርቃማ ባህሎች፣ ልዩ ልዩ ወጎች፣ እሴቶችን በአንድነት የሚገለጡበት የብሔር ብሔረሰቦችና የሕዝቦች ቀን ለማክበር ከሁሉም የሀገራችን ክፍሎች ወደ 32ቱ ብሔረሰቦች መገኛ የብልጽግና ትሩፋት ማሳያ ወደ ሆነው ደቡብ ኢትዮጵያ ክልል የጥበብ መፍለቂያ፣ ሰላማዊ የሁሉም ብሔር ብሔረሰቦችና ሕዝቦች መኖሪያ፣ የሰላምና የመቻቻል ተምሳሌት ትንሿ ኢትዮጵያ በተፈጥሮ መስህብ የተንሸበሸበች ከክልሉ ስድስቱ ማዕከላት አንዷ ህብረ ብሔራዊቷና የምድር ገነት ወደ ሆነችው ከተማ አርባ ምንጭ እንኳን ደህና መጣችሁ። ክቡር ጠቅላይ ሚኒስትር፣ ክቡራትና ክቡራን፣ ፓርቲያችን ብልጽግና እነሆ ከተመሰረተበት ጀምሮ ይህቺ ሀገር ከቆመችበት የገደል አፋፍ ላይ ደርሶ ያበቃለትና አከተመ የተባለውን የሀገርነት ዕጣ ፈንታ እንደገና በማይታመንና ማሰብ በሚከብድ መልኩ በመቀየር በአፍሪካ አልፎም በዓለም የምትፈራ ተስፋና እምነት የሚጣልባት አስተማማኝ ሀገር እንድትሆን አድርጓታል። በርካታ የማይደፈሩ ዋሻዎችን ደፍሮና መንጥሮ ቢነኩ ሀገር ህልውናዋ ያከትማል የተባሉ የማይነኩ ተብለው የተለዩ አያሌ ካቦችን ንዶ ለዘመናት የተዘጉ የለውጥ ደጆችን ሰብሮ መወርወሪያውን ቆርጦ ገደል ጥሶ ልምድ ለውጦ ለመርሃ ግብርና ለይስሙላ የሚቀነቀነውን ፌዴራሊዝምን በእውነተኛ ፌዴራሊዝም ተክቶ ተናግሮ ሰርቶ አሳይቶ ያልታዩና የተደበቁ ኢትዮጵያዊ አቅሞችን ገልጦ ቁዘማን በህልም፣ ድህነትን በብልጽግና፣ ነጠላ ትርክትን በብሔራዊነትና ጠባብነት በአቃፊነት በመተካት ለእኛው ለራሳችን ሳይቀር ለማመን የሚከብዱ እጅግ አስደማሚ ፈርጀ ብዙ ውጤት አስመዝግበዋል። የዚህን ለውጥ ፍሬ ፍለጋ የትም አትሂዱ። ዛሬ ይህንን ታላቅ ክብረ በዓል ርቀት ሳይገድባችሁ፣ ምክንያት ሳያስቀራችሁ፣ የኢትዮጵያዊነትን ፍቅር አስገድዳችሁ ከሁሉም አቅጣጫ እዚህ እንድንሰበሰብ የጠራን የደቡብ ኢትዮጵያ ክልል የለውጡ ትሩፋት ማሳያ ነው። ይህም የምናወራለት ለውጥ እንዲያው ለመናገር ሳይሆን አካል ለብሶ ያየነው፣ የምንጨብጠው፣ የምንዳስሰው፣ ሁላችንም አሁን እየተቋደስን የምንገኝ ነው። በመሆኑም ይህንን ለውጥ በዚህ መልኩ እንድንጎናጸፈው ከፊት ሆኖ ራሱን ህይወት ለዚች ሀገር ሳይሰስት ሰጥቶ የሀገር ህልውና ለማስጠበቅ ጦር ሜዳ ወርዶ ከተኛንበት ረጅም እንቅልፍ ሊያነቃን አስተምሮን አብቅቶን ከድህነትና ከትላንት ትዝታ ጋር የተቆራኘነውን አስተሳሰባችን የሚለውጥ የኔ ብቻ ከምንልበት የኛ ብለን በጋራ እንድንቆም የሚያደርግ፣ ብቻችን ከምንታትር የሚደምር፣ ሳናውቅ የኖርነውን ዕድላችንና ጸጋ ገልጦ ወደ ብልጽግና እንድንጓዝ ፍኖተ ካርታ መደመር ጽፎ ወታደርም ዲፕሎማትም ደራሲም አስተማሪም ደፋርም የፍቅርም ሰው ተናጋሪም አድራጊም የሆነው መሪያችን ሰው በህይወት ላይ እያለ የማናወራበትና የማናመሰግንበትን ብሂል ሽረን ክቡር ጠቅላይ ሚኒስትር ዶክተር አብይ አህመድን የለውጡ ፋና ወጊና ፈርቀዳጅ በራሴና በክልሉ መንግስት ስም ላመሰግን ይፈቀድልኝ እያልኩ ፈጣሪ ረጅም ዕድሜና ጤና እንዲሰጦት እመኛለሁ። ይህ ክልል በብዙ ውጣ ውረዶች መካከል እንዲመሰረት ከምስረታም በኋላ ቢሆን በሚያስገርም መልኩ በአንድ ዓመት ጊዜ ውስጥ ስኬታማ ድሎች እንዲመዘገቡ ባልተቆጠበ ጥረት ላልተገደበ ጊዜ ወጥ የሆነ ድጋፍ ያደረጉልን የታታሪነት ምሳሌ፣ ባለ ራዕይ፣ እውነተኛ የልማት አርበኛ፣ ከተለመደው እይታና አውድ ወደ ተሻለና ከፍ ያለ አውድ አሻጋሪ፣ ምንም በሌለበት መፍትሄና ፈጠራ አፍላቂ፣ ፈተናዎችን ወደ ምቹ አጋጣሚዎችና እድል በመቀየር የታሪክ እጥፋት ያስመዘገቡ፣ የዓለም የኖቤል ተሸላሚ፣ ለአየር ለውጥ መዛባት ፍቱን አረንጓዴ አሻራ አፍላቂ፣ በሀገራችን ስር የሰደደውን የተረጂነት አስተሳሰብ በመድፈቅ ከዘመናዊ ባርነት ቀንበር ነፃ አውጪ፣ መንፈሰ ጠንካራ፣ ያመነውንና ያለመውን በመተግበር ከሀገር አልፎ ለአህጉራችንና ለዓለማችን ፍቱን የሆነው የመደመር ሀሳብ ባለቤት ክቡር ጠቅላይ ሚኒስትር ዶክተር አብይ አህመድ በራሴና በክልሉ ህዝብና መንግስት ስም በድጋሚ ምስጋና እንዳቀርብ ይፈቀድልኝ። ክቡር ጠቅላይ ሚኒስትር፣ ክቡራትና ክቡራን፣ የደቡብ ኢትዮጵያ ክልል 32 ነባር ብሔረሰቦችን አቅፎ በ12 ዞኖች የተዋቀረ፣ በስድስት የክልል ማዕከላት የተመሰረተ፣ እምቅ የተፈጥሮ ጸጋ የተቸረው ክልል ነው። ክልሉ መላው የኢትዮጵያ ብሔር ብሔረሰቦችና ህዝቦች መኖሪያ፣ በስሪቱም በባህሪውም የኢትዮጵያ ተምሳሌት ክልል ነው። ክልሉ ድልብ ባህላዊ እሴት ባለቤትም ነው። አስተማማኝ ፍትህ ያሰፈነ ባህላዊ ዳኝነት ስርዓት ያለው የታወቀ የኪነ ጥበብ ምድርም ነው። ህዝቡ ታታሪ፣ ሰላሙን በተግባር ያረጋገጠ፣ ብዝሃነትን በመመካከር የአብሮነት ተምሳሌት ህዝብ ነው። ፈጣሪ አደላድሎ የሰጠን ጸጋ ተጠቅመን ሁሌም ለድጋፍና ለእገዛ የቆመ መሪ ይዘን የስራ ባህላችንን ቀይረን ለውጡ በዘረጋው የተመቻቸ መንገድ ጠንክረን ከሰራን ከክልል አልፎ ለሀገር የሚተርፍ አምራች ክልል እውን እንደምናደርግ ለአፍታም አልጠራጠርም። በአብሮነት ውስጥ የተሻለ ስኬት እንዳለ ሁሉ በተናጠል ውስጥ ውድቀትም አለ። አብሮነት ሲጎለብት ማህበራዊ ግንኙነቶች ይጠነክራሉ። መተሳሰብ፣ ፍትህና እኩልነት ባህላችን ይሆናል። ውድቀታችንን ጥለን ትልማችንን ከግብ አድርሰን ስኬታችንን ለማጣጣም አብሮነት ጉልህ ሚና አለው። ይህን እውን ይሆን ዘንድ ከትላንት ዛሬ፣ ከዛሬም ነገ አብሮነታችን ወደ ተሻለ ደረጃ ለማድረስ መስራት ይኖርብናል። ብልጽግና የክልሉ ህዝቦች ለነበራቸው ዘመን ላስቆጠረ በርካታ ጥያቄዎች ከአጨናጋፊዎች ነጥቆ ምላሽ የሰጠ፣ የተፍረከረከውን ሰብስቦ ብርቱና ኃያል ያደረገ፣ ሩቅ የተለመ፣ መንገድ የቀየሰ፣ ከፓርቲም በላይ የሆነ ትርጉም ያለው ፓርቲ ነው። ያለ ብልጽግና የደቡብ ኢትዮጵያ ክልልን ማሰብም ሆነ መገመት አይቻልም። ዛሬ የምናከብረው በዓልም የ5 ዓመት የስኬት ጊዜያትን ባከበርንበት ማግስት መሆኑ ለየት ያደርገዋል፣ የተለየ ድምቀትም ሆኖልናል። ክልሉ የሰላም፣ የመቻቻልና የብልጽግና ተምሳሌት ክልል ለማድረግ ራዕይ ተነድፎ ፈርጀ ብዙ ፋይዳ ያላቸው ውጤቶች ተመዝግበዋል። ለኢትዮጵያ የአፍሪካዊት የብልጽግና ተምሳሌትነት ጉልህ አስተዋጽኦ የሚያበረክት እድገት ለማስመዝገብ የሚያስችል የቀጣይ ጊዜ ፍኖተ ካርታ ተዘርግቷል። የክልሉ መንግስት ቱሪዝም ዘርፍ ለኢኮኖሚው የሚያበረክተውን ላቅ ያለ ድርሻ በመገንዘብ ነባር መስህቦችን በማደስና በዙሪያቸው የሚገነባው መሰረተ ልማት በማሳለጥ እንዲሁም አዳዲስ መስህቦችን በማልማት በልዩ ትኩረት እየሰራ ይገኛል። ክልሉ የቱሪዝም መስህቦች ማዕከል ከመሆኑም በላይ የሰላም ባለቤት በሆነው ህዝቡ አንጻራዊ ሰላም የሰፈነበት፣ በየትኛውም ቦታ ለመንቀሳቀስ አስተማማኝ መሆኑ ከመቼውም ጊዜ በላይ ክልሉን ለቱሪዝም ተመራጭ ያደርገዋል። ክቡር ጠቅላይ ሚኒስትር፣ ክቡራትና ክቡራን፣ የዛሬዋ ቀን ፋይዳ ወደር የሌለው ነው። አንድ ስንሆንና ስንተባበር ከአሸናፊዎች ሁሉ ቀዳሚ እንሆናለን። የጥንካሬያችንም ምስጢር ውበታችን፣ የውበታችንም ድምቀት ልዩነታችን መሆኑን የገለጠው የብሔር ብሔረሰቦችና ህዝቦች ቀን አንድም ብዙም፣ ብዙም አንድም ሆነን መቆም እንደምንችል ማረጋገጫችን ነው። ነጠላ ትርክትን በማክሰም ብሔራዊነትን እንዲለመልም ለአብሮነታችንና ለጋራ እሴቶቻችን ተገቢውን ቦታ ልንሰጥ ይገባናል። አብሮነታችን ሲጎለብት ከፍታችን ይጨምራል። እኔነታችን እየደበዘዘ እኛነታችን እየደመቀ ይሄዳል። ልዩነት እየጠፋ አንድነት እየበራ አቅማችን እየጨመረ ከቀዳሚዎች ቀዳሚ ያደርገናል። በመሆኑም ሁላችንም ለህዝቦች አንድነት መጠናከር፣ ለአብሮነት መጎልበትና ለልዩነት ውበት ከትላንት በተሻለ ወኔና ፍጥነት መትጋት ይጠበቅብናል። በመጨረሻም ክልሉ ይህን ታላቅ አገራዊ ታሪካዊ ዝግጅት እንዲያዘጋጅ እምነት ጥሎ እድል ሰጥቶ ብቻ ሳያበቃ ተገቢውን ድጋፍ ላደረገልን የኢፌዴሪ ፌዴሬሽን ምክር ቤት በተለይ ለክቡር አፈ ጉባኤ አገኘሁ ተሻገር በራሴና በክልሉ መንግስት ስም ምስጋና እንዳቀርብ ይፈቀድልኝ። በተጨማሪም ለበዓሉ ስኬት ከፍተኛ አስተዋጽኦ ያበረከታችሁ፣ ለፌዴሬሽን ምክር ቤትና በሁሉም መዋቅሮች ለምትገኙ የክልላችን አመራሮች ምስጋናዬ የላቀ ነው። ለዚህ ኩነት ስኬት ምስጢር ለሆናችሁ፣ በእንግዳ አቀባበል ልምዳችሁና ባህሪያችሁ ሁሌ የምትመሰገኑ ለመላው የክልላችን ህዝቦች፣ በተለይም ለአርባ ምንጭ ከተማና አካባቢ ነዋሪዎች ምስጋናዬ ወደር የለውም። ለዝግጅቱ ስኬት የተለየ አስተዋጽኦ በተለይም በገንዘብ፣ በጉልበትና በሀሳብ ላገዛችሁን የተለያዩ ባለሀብቶች፣ በዓሉ ህዝቡ የራሱ እንዲያደርግ በተከታታይ የህዝብ ግንኙነት ተግባር የፈጸማችሁ የሚዲያ ባለሙያዎች፣ የጸጥታና ደህንነት ተግባራትን በብቃት ለተወጣችሁ የጸጥታ አባላት ምስጋናና አክብሮት ይድረሳችሁ እያልኩኝ፣ ክቡር አፈ ጉባኤ አገኘሁ ተሻገር ወደ መድረክ መጥተው መልእክት እንዲያስተላልፉ፣ በዚያውም የዕለቱን የክብር እንግዳ እንዲጋብዙ በአክብሮት ወደ መድረክ ሸኟቸው። አመሰግናለሁኝ። ክቡር ዶክተር ኣብይ ኣሕመድ የኢፌዴሪ ጠቅላይ ሚኒስትር፣ ቀዳማዊት እመቤት ዝናሽ ታያቸው፣ የተከበሩ አቶ ታገሰ ጫፎ የሕዝብ ተወካዮች ምክር ቤት አፈ ጉባኤ፣ ክቡር አቶ ቴዎድሮስ ምህረት የጠቅላይ ፍርድ ቤት ፕሬዝደንት፣ ክቡር አቶ ተመስገን ጥሩነህ የኢፌዴሪ ምክትል ጠቅላይ ሚኒስትር፣ ክቡር አቶ አደም ፋራህ የብልጽግና ፓርቲ ምክትል ፕሬዝደንትና የፓርቲው ጽህፈት ቤት ኃላፊ፣ የተከበሩ አቶ ጥላሁን ከበደ የደቡብ ኢትዮጵያ ክልል ርዕሰ መስተዳድር፣ የተከበራችሁ የሁሉም ክልሎች ርዕሰ መስተዳድሮች፣ የተከበራችሁ የሁለቱ ከተማ አስተዳደር ከንቲባዎች፣ የተከበራችሁ የሁሉም ክልሎችና የሁለቱ ከተማ አስተዳደር አፈ ጉባኤዎች፣ የተከበራችሁ የኢፌዴሪ ሕዝብ ተወካዮች ምክር ቤትና የፌዴሬሽን ምክር ቤት አባላት፣ ክቡራን ሚኒስትሮች፣ አምባሳደሮች፣ የዓለም አቀፍ ድርጅቶች ተወካዮች፣ ክቡራን የኬንያና የደቡብ ሱዳን ልዑካን ቡድን አባላት፣ የተከበራችሁ ጀነራል መኮንኖች፣ የፌዴራል ፖሊስ ከፍተኛ አመራሮች፣ የሀገር ሽማግሌዎች፣ የሃይማኖት መሪዎች፣ አባ ገዳዎች፣ ሀደ ሲንቄዎች፣ የተከበራችሁ የዚህ በዓል አዘጋጅ የሆናችሁት የአርባ ምንጭ ከተማ እና የደቡብ ኢትዮጵያ ልዩ ልዩ ዞኖች ተወካዮች፣ የተከበራችሁ የበዓሉ ተሳታፊዎች፣ ታዳሚዎችና ጥሪ የተደረገላችሁ እንግዶች፣ የተከበራችሁ የበዓሉ ባለቤት የሆናችሁ የመላው የሀገራችን ብሔሮችና ብሔረሰቦች ህዝቦች፣ መላው የሀገራችን ህዝቦች፣ ክቡራንና ክቡራት፣ ከሁሉ አስቀድሜ 19ኛውን የኢትዮጵያ ብሔሮች ብሔረሰቦች በዓል በደቡብ ኢትዮጵያ ክልል አርባ ምንጭ ከተማ ለማክበር በመቻላችን የተሰማኝን ወደር የለሽ ደስታና ኩራት እየገለጽኩ፣ በዓሉ በዚህ መልክ እንዲከበር ላደረጋችሁ ለደቡብ ኢትዮጵያ ክልል መንግስትና ህዝብ ከልብ የመነጨ ምስጋናዬን በፌዴሬሽን ምክር ቤት ስም ላቀርብላችሁ እወዳለሁ። የኢፌዴሪ የፌዴሬሽን ምክር ቤት በኢፌዴሪ ህገ መንግስት በተሰጠው ስልጣንና ኃላፊነት መሰረት ምክር ቤቱ ከተቋቋመበት ጊዜ ጀምሮ የብሔር ብሔረሰቦችና ህዝቦችን ህገ መንግስታዊ መብቶች ለማስከበር፣ የብዝሃነት አያያዝ እንዲጎለብት፣ አብሮነት፣ ወንድማማችነት ስር እንዲሰድና በአጠቃላይ ጤናማ የፌዴራል ስርዓት እንዲጎለብት የተለያዩ ተግባራትን ሲያከናውን ቆይቷል። አሁንም በማከናወን ላይ ይገኛል። በዚህም በርካታ ጎልተው የሚታዩ ውጤቶች ተመዝግበዋል። የኢፌዴሪ የፌዴሬሽን ምክር ቤት የኢትዮጵያ ብሔሮች ብሔረሰቦችና ህዝቦችን ቀንን ከዛሬ 19 ዓመት በፊት ለማክበር ሲወስን በህዝቦች መካከል በእኩልነት ላይ የተመሰረተ ህብረ ብሔራዊ አንድነት መገንባት አብይ ዓላማው አድርጎ ነበር። በዓሉ በተከበረባቸው ባለፉት 18 ዓመታትም የደረስንባቸውን ተጨባጭ ሁኔታዎች ከግምት ውስጥ ያስገቡ የበዓል አከባበር ስራዎች ተከናውነዋል። በዚህም ምክር ቤቱ አስቀድሞ አልሞና ተልሞ የተነሳውን ሀገራዊ አንድነት የመገንባት ተልዕኮ አበረታች ውጤቶች ማምጣት መጀመሩን መገንዘብ ይቻላል። ለሀገራችን ሁለንተናዊ ለውጥና እድገት የእድገት ጉዞም ወሳኝ አስተዋጽኦ እያበረከተ ይገኛል። የበዓሉ መከበር የፌዴራላዊ ዲሞክራሲያዊ ስርዓታችን ማዕቀፍና የጋራ ህልውናችን መሰረት በሆነው ህገ መንግስታችን ላይ የሚታዩ የግንዛቤ ክፍተቶችን የሚሞላ ወሳኝ የአስተምህሮ መድረክም እየሆነ መጥቷል። የበዓሉ አከባበር ተጨባጭ ውጤቶች ሲታዩም እስካሁን ሲከበሩ የቆዩባቸው የብሔር ብሔረሰቦችና ህዝቦች ሁሉም የሀገራችን ህዝቦች ማንነታቸው እንዲከበር፣ ለፍትህ፣ ለነጻነትና ለዲሞክራሲ ስርዓት መከበርና መረጋገጥ በጋራ ጠንክረው እንዲሰሩ፣ በወንድማማችነት ላይ የተመሰረተ ህብረ ብሔራዊ አንድነት እንዲጠናከርና ስር እንዲሰድ፣ የፌዴራል ስርዓታችን የብዝሃነት አያያዝ እና የዲሞክራሲ ባህል ግንባታ እንዲጎለብትና እንዲጠነክር፣ እንዲሁም የህገ መንግስት አስተምህሮ ስራችን መሰረት የጣለ ነው ብሎ መውሰድ ይቻላል። በተለይም በክቡር የኢፌዴሪ ጠቅላይ ሚኒስትር የሚመራው ከለውጡ በኋላና የለውጡ መንግስት ከመጣ በኋላ የተከበሩ ተከታታይ በዓላት ህዝቦች ለረዥም ዘመናት ይዘውት የቆዩትን አብሮነት እንዲያጸኑ፣ ከልዩነት ይልቅ አንድነትን እንዲያጎለብቱ፣ ከመራራቅ ይልቅ መቀራረብን እንዲያጠናክሩ፣ ከጥላቻ ይልቅ ፍቅርን እንዲሰብኩ፣ በጥርጣሬ ከመታየት ይልቅ መተማመናቸውን እንዲያጎለብቱ፣ በህገ መንግስቱና በእውነተኛው የፌዴራል ስርዓት ግንዛቤያቸውን እንዲያዳብሩ የሚያስችሉ ሰፋፊ ስራዎች ተሰርተዋል። በዚህም የማይናቁ ውጤቶች ተገኝተዋል። ክቡር ጠቅላይ ሚኒስትር፣ ክቡራትና ክቡራን፣ የዘንድሮው በዓል አገራዊ መግባባት ለህብረ ብሔራዊ አንድነት በሚል መሪ ሀሳብ ስናከብር መነሻው ኢትዮጵያ የብዝሃ ማንነቶች፣ አስተሳሰቦች ሀገር መሆኗን በማመንና ይህንንም እንደ ጸጋ በመቀበል በእኩልነት ማስተናገድ ለሀገራዊ አንድነት ያለውን ፋይዳ ከፍተኛ መሆኑን ለማስገንዘብ ነው። የሀገራችን ህዝቦች በህገ መንግስቱም ሆነ በምንከተለው የፌዴራል ስርዓት እንዲሁም ልዩነቶችን በውይይትና በንግግር ለመፍታት ብሔራዊ ምክክር እያደረጉ በሚገኙበት ወቅትና የአገራዊ ለውጡ ትሩፋት የሆነው የብልጽግና ፓርቲ ምስረታ አምስተኛ ዓመት በምናከብርበት፣ እንደ አገር በርካታ ኢኮኖሚያዊ፣ ማህበራዊ፣ ፖለቲካዊና ዲፕሎማሲያዊ ድሎች በተገኙበት፣ የሀገራችን ብልጽግና ህልም ሊያሳኩ የሚችሉ ተጨባጭ ድሎች በተመዘገቡበት ማግስት የሚከበር በዓል በመሆኑ የዘንድሮውን በዓል ልዩ ያደርገዋል። ህብረ ብሔራዊነት ብሔሮች፣ ብሔረሰቦችና ህዝቦች በአብሮነት ለመኖር የመሰረቱት አሰባሳቢ፣ አቃፊና አሳታፊ ስርዓት ነው። በተለይም ብዝሃ ማንነት ላላቸው እንደኛ ላሉ አገራት የየራሳቸው ባህልና ቋንቋ የሚያሳድጉበት እና ራሳቸውን በራሳቸው የሚያስተዳድሩበት ፖለቲካዊ ስልጣን የሚያጎናጽፍ በመሆኑ ተመራጭ እንዲሆን አድርጎታል። ብዝሃ ማንነት ባላቸው አገሮች እጅግ የተወሳሰቡና በቀላሉ ለመመለስ የሚያስቸግሩ ማህበራዊ፣ ኢኮኖሚያዊና ፖለቲካዊ ጥያቄዎች እንደሚኖሩ የሚጠበቅ ሲሆን፣ የብዝሃነትንና የአንድነትን ሚዛን በጠበቀ ሁኔታ ምላሽ መስጠት የተገባ ይሆናል። ለዚህም አገራዊ ለውጡ መንግስት ትኩረት ሰጥቶ እየሰራ የሚገኝ ሲሆን፣ እጅግ ተስፋ ሰጪ ውጤቶች እየተገኙ ይገኛሉ። ክቡር ጠቅላይ ሚኒስትር፣ ክቡራትና ክቡራን፣ ኢትዮጵያ እናት ሀገራችን ሉዓላዊነቷን በማስጠበቅ የሀገረ መንግስት ግንባታ ስራዎችን ያለማቋረጥ በመስራት ላይ የምትገኝ ሀገር ናት። በዚህ ሂደት በርካታ ፈተናዎችንና ያልተሳኩ የሀገረ መንግስትና የብሔረ መንግስት ውጣና ውረዶች ሲያጋጥሟት ቆይተዋል። ከሀገራዊ ለውጡ በኋላ የእነዚህን ጥንካሬዎች በመውሰድና ድክመቶችን በማረም በማይነቃነቅ መሰረት ላይ የተገነባች ሀገር ለመገንባት ሰፋፊ ስራዎች እየተሰሩ ይገኛሉ። ከነዚህም ስራዎች አንዱ የሀገራችንን የኢትዮጵያ ህዝቦች ህብረ ብሔራዊ አንድነት ማረጋገጥ ቁልፍ ጉዳይ ነው። አንድነቱ ደግሞ የሚረጋገጠው ሀገራችን በፖለቲካና በማህበራዊ እሳቤዎች እና ልምምዶች ብዝሃነት የምታስተናግድ ሀገር ከመሆኑ አንጻር እነዚህን የህብረ ብሔራዊነት እሳቤዎች አንድ ላይ በማስተባበርና በማጣመር ሊሆን እንደሚገባ ታምኖበት እየተሰራ ነው። ከሀገራዊ ለውጡ በፊት ብዝሃነትን ከሚያከብር ይልቅ ከአንድነት ይልቅ በከፋፋይ አጀንዳዎች ላይ እንድንጠመድ ትኩረት ተሰጥቶ ሲሰራ በመቆየቱ የጋራ እሴቶቻችን እንዲደበዝዙና አልፎ አልፎም እንዲጠፉ ተደርገዋል። በህዝቦች መካከል ጥርጣሬና በጥላቻ የመታየት መንፈስ እንዲበራከት ሆኗል። በሀገራዊ ለውጡ ዋዜማ አገራችን በሁለንተናዊ መልኩ የመፍረስ አደጋ አጋጥሟት እንደነበር የቅርብ ጊዜ ታሪካችን ነው። የለውጡ መንግስት ተበጣጥሶ የነበረውን ማህበራዊ ትስስር እንደገና ለማገናኘት፣ የተዛባውን ትርክት ለማስተካከል፣ ለህዝቦች የዘመናት ጥያቄ ህገ መንግስታዊ ምላሽ ለመስጠትና ህብረ ብሔራዊ አንድነትንም ለማጠናከር ባለፉት ስድስትና ሰባት የለውጥ ዓመታት ብዙ ተደክሟል። በዚህ ሂደትም ተስፋ ሰጪ አያሌ ትሩፋቶች አግኝተናል። በህዝቦች የዘመናት ጥያቄ ህገ መንግስታዊ ምላሽ ከተሰጣቸው ክልሎች መካከል አንዱ የዘንድሮውን በዓል እንዲህ በሚያምር ሁኔታ ያዘጋጀልን ጎጆ ወጪውና የህብረ ብሔራዊነት መገለጫ የሆነው የደቡብ ኢትዮጵያ ክልል ሲሆን 12ኛው የፌዴሬሽኑ አባል ለመሆንም በቅቷል። እንኳን ደስ አላችሁ ማለት እፈልጋለሁ። ክቡር ጠቅላይ ሚኒስትር፣ ክቡራትና ክቡራን፣ በመሰረቱ አገራችን በመግባባት የምንገነባት፣ በአብሮነት የምናጸናትና በትብብር የምናበለጽጋት የወል ጎጆአችን ናት። በመሆኑም የወል እውነት ላይ የተመሰረተና ብዝሃነትን ያከበረ ትርክት በመገንባት ሰላምን ማጽናትና የጋራ ተጠቃሚነትን ማረጋገጥ ላይ የጀመርነው ስራ ተጠናክሮ እንዲቀጥል የሀገራችን ህዝቦች ይሻሉ። በህብረ ብሔራዊነት ላይ የተቃኘ የወል ትርክት የአንድን ሀገር ህዝብ አብሮነት የሚያጠናክር፣ የጋራ አገራዊ ዓላማ ለመሰነቅ ትልቅ አስተዋጽኦ ያለውና የታሪክ እውነቶችን የሚያስተሳስር ነው። በዛሬው ዕለት በአገር አቀፍ ደረጃ እያከበርነው ያለነው የኢትዮጵያ ብሔሮች ብሔረሰቦችና ህዝቦች በዓልም አገራዊ መግባባት ለህብረ ብሔራዊ አንድነት የሚለው መሪ ሀሳብ ገዢ እንዲሆን መደረጉ በህዝቦች መካከል እርስ በርስ ትስስር ለማጠናከርና ህብረ ብሔራዊ አንድነትን ለመገንባት የሚደረገው ርብርቦሽ የመንግስታችን ቀዳሚ አጀንዳ መሆኑን ለማስገንዘብ ነው። በመጨረሻም 19ኛው ብሔሮች ብሔረሰቦችና ህዝቦች ቀን በዓል ፍጹም ሰላማዊና ስኬታማ ሆኖ እንዲጠናቀቅ የበኩላቸውን ድርሻና አስተዋጽኦ ያበረከቱ አካላትን እንዳመሰግን ይፈቀድልኝ። የደቡብ ኢትዮጵያ ክልላዊ መንግስት ርዕሰ መስተዳድርና የክልሉ ከፍተኛ አመራሮች በዓሉ በክልሉ እንዲከበር ኃላፊነት ከወሰዱበት ጊዜ ጀምሮ በባለቤትነት ስሜት በታላቅ ህዝባዊ ንቅናቄና መነሳሳት ጊዜያቸውን፣ ጉልበታቸውን እና ገንዘባቸውን ሰውተው ከህብረተሰቡ ጋር በመቀናጀት በዓሉ ሰላማዊና ስኬታማ እንዲሆን ላደረጉት ከፍተኛ አስተዋጽኦ በራሴና በፌዴሬሽን ምክር ቤት ስም ላቅ ያለ ምስጋናዬን አቀርባለሁ። የኦሮሚያ ብሔራዊ ክልላዊ መንግስትና ህዝብ፣ የሲዳማ ክልል መንግስትና ህዝብ፣ የማዕከላዊ ኢትዮጵያ ክልላዊ መንግስትና ህዝብ፣ የአዲስ አበባ ከተማ አስተዳደር ከተለያዩ ክልሎች ክልላቸውን አቋርጠው የሚያልፉትን የበዓሉን ታዳሚዎች እና እንግዶች በየአካባቢያቸው ተቀብለው ሲያስተናግዱ፣ ደህንነታቸውን ሲጠብቁና ሲንከባከቡ፣ በፍቅርና በኢትዮጵያዊ እንግዳ አቀባበል ስርዓት ላደረጉት መስተንግዶና ከጎናችን ቆመው ላሳዩት አጋርነት የላቀ የክብር ምስጋና አቀርባለሁ። ሌሎች ክልላዊ መንግስታትም በዓሉ በዚህ ዓመት በደመቀ ሁኔታ እንዲከበር በማድረግ ለበዓሉ ክብር መሳካት ላደረጋችሁት አስተዋጽኦ ምስጋና ይገባቸዋል። የኢፌዴሪ የውጭ ጉዳይ ሚኒስቴር በተለያዩ ሀገሮች በሚገኙ የኢትዮጵያ ኤምባሲዎችና ቆንስላዎች በዓሉ በልዩ ልዩ ዝግጅት እንዲከበር ላደረገው አስተዋጽኦ ምስጋና አቅርበናል። የኢፌዴሪ ሲቪል ሰርቪስ ኮሚሽን አስተባባሪነት በዓሉን በልዩ ልዩ ዝግጅቶች ያከበራችሁ የፌዴራል ተቋማት ህብረ ብሔራዊነታችሁን በተግባር ያሳያችሁበት ስለሆነ ልትመሰገኑ ይገባል። የፌዴራል የጸጥታ ተቋማት በተለይም የኢፌዲሪ መከላከያ፣ የፌዴራል ፖሊስ፣ የብሔራዊ መረጃ፣ የክልል ፖሊሶች፣ የደቡብ ኢትዮጵያ ክልል የጸጥታ ተቋማት በዓሉ በዚህ መንገድ ሰላማዊ ሆኖ እንዲጠናቀቅ ላበረከታችሁት አስተዋጽኦ ከፍ ያለ ምስጋናዬን አቀርባለሁ። የሀገራችን የህዝብ ግንኙነትና የሚዲያ ተቋማት እንዲሁም የኮሚኒኬሽን ሚኒስቴር በዓሉን በመዘገብና መረጃ ለህብረተሰቡ በመስጠት እንዲሁም በዓሉ የተሳካ ለማድረግ በፈቃዳችሁ የአይነትና የአገልግሎት አስተዋጽኦ ላበረከታችሁ መንግስታዊና የግል ተቋማት በራሴና በምክር ቤታችን ስም ከፍተኛ ምስጋና አቀርባለሁ። በዓሉ በስኬት እንዲጠናቀቅ ከረዥም ጊዜ ጀምረው የእረፍት ጊዜያቸውን ጭምር መስዋዕትነት በማድረግ የደከሙትን የፌዴሬሽን ምክር ቤት ጽህፈት ቤት ኃላፊዎችና ሰራተኞች፣ ሌሎች ተባባሪዎች ከፍተኛ ምስጋና ሳቀርብ በዓሉ የሰላም፣ የፍቅርና የመቻቻል እንዲሆንልን እጅግ በጣም እመኛለሁ። በመጨረሻም የዕለቱ የክብር እንግዳ የኢፌዲሪ ጠቅላይ ሚኒስትር ክቡር ዶክተር አብይ አህመድ በዓሉን በማስመልከት ለመላው የሀገራችን ህዝቦችና ለበዓሉ ታዳሚዎች ንግግር እንዲያደርጉልኝ በታላቅ ትህትና እጋብዛለሁ። እጅግ በጣም አመሰግናለሁ። ክቡር አፈ ጉባኤ ታገሰ ጫፎ፣ ክቡር አፈ ጉባኤ አገኘሁ ተሻገር፣ የጠቅላይ ፍርድ ቤት ፕሬዝዳንት ክቡር አቶ ቴዎድሮስ ምህረት፣ ክቡር ምክትል ጠቅላይ ሚኒስትር ተመስገን ጥሩነህ፣ ክቡር የፓርቲያችን ምክትል ፕሬዝዳንት አቶ አደን ፋራህ፣ ክቡር የክልላችን ፕሬዝዳንት አቶ ጥላሁን ከበደ፣ ክቡራን የሁሉም ክልል ርዕሳነ መስተዳድሮች፣ ሚኒስትሮች፣ ከንቲባዎች፣ የሀገር ሽማግሌዎች፣ የሃይማኖት አባቶች፣ ከሁሉ በላይ የሉሲ ልጆች አፋሮች፣ የአድዋ ድላችን ዋልታዎች ትግራዮች፣ የደጃች ኡመር ሰመተር ልጆች ሶማሌዎች፣ የዳሽን ተራራ የግሽ አባይ ልጆች አማሮች፣ የዲሞክራሲ ሀሁ የገዳ ስርዓት ባለቤት የሆናችሁ ኦሮሞዎች፣ የህዳሴያችን መገኛዎች ቤኒሻንጉሎች፣ የባሮ መቀነቶች ጋምቤላዎች፣ የፊቼ ጨምበላላ ድምቀቶች ሲዳማዎች፣ የጀጎል ግንብ ባለቤቶች ሀረሪዎች፣ የሃላላ ኬላ የበርካታ ተፈጥሮ ሀብት ባለቤቶች የደቡብ ምዕራብ ኢትዮጵያዎች፣ ታታሪዎች፣ ስራ ፈጣሪዎች፣ ስራ ወዳዶች የማዕከላዊ ኢትዮጵያ ልጆች፣ የብዝሃነታችን ካስማዎች፣ የፍቅር ህዝቦች መገኛ፣ የሰላም ወዳዶች፣ የሀገር ሽማግሌዎች፣ ውብ የተፈጥሮ ባለቤት የሆናችሁ የደቡብ ኢትዮጵያ ልጆች፣ የብልጽግናችን ናሙናዎች፣ የድሬ የሸገር ልጆች፣ የአይበገሬዋ ኢትዮጵያ ልጆች፣ ማላሊዛ አርባ ምንጬ፣ ሀሹ ሳሮዮታ፣ በዚህ ታላቅ ቀን በዚህች ውብ ከተማ ፍቅር በተሞላው የጋሞ ሕዝብ መካከል መገኘት ከበዓል በላይ ክብር ስለሆነ እንኳን ደስ ያላችሁ ለማለት እወዳለሁ። ህብረ ብሔራዊት ኢትዮጵያን ለማጽናት፣ ለኢትዮጵያ ማንሰራራት እንደዚህ ያሉ ታላላቅ በዓላት በትክክለኛው ቦታ ሲከበሩ የኢትዮጵያን ውበት፣ የኢትዮጵያን መላቅ፣ የኢትዮጵያን አንድነት ስለሚገልጡ አርባ ምንጮች የአንድነታችን፣ የሰላማችን ካስማዎች፣ የፍቅር ባለቤቶች እንኳን ደስ ያላችሁ ለማለት እወዳለሁ። ክቡራትና ክቡራን፣ ከአንድ መጽሐፍ ቤተ መጻሕፍት ይበልጣል። ቤተ መጻሕፍት በውስጡ በርካታ መጽሐፍቶች መያዝ ይችላል። የያዛቸው መጽሐፍቶች ትልቅም ትንሽም ሊሆኑ ይችላሉ። ነገር ግን ሁሉም መጽሐፍቶች የፊት ገጽ ያላቸው፣ ርዕስ ያላቸው፣ ደራሲ ያላቸው፣ በውስጣቸውም ልዩ ልዩ ጭብጥ ያላቸው በመሆኑ አስተማሪነታቸው አያከራክርም። ነገር ግን አንድ መጽሐፍ ከማንበብ በአንድ ቤተ መጻሕፍት መገልገል የበለጠ የእውቀት ባለቤት ያደርጋል። ኢትዮጵያ እንደ ትልቅ ቤተ መጻሕፍት ናት። በውስጧ ልዩ ልዩ መጽሐፎች፣ ልዩ ልዩ ታሪኮች፣ ልዩ ልዩ ቋንቋዎች፣ ልዩ ልዩ እውቀቶችና ጥበቦች ይገኛሉ። እነዚያን እውቀቶችና ጥበቦች በተናጥል ከመገልገል በላይ በኢትዮጵያ ማዕቀፍ ውስጥ በሙሉእነት ማየት ይበልጥ የሚያጠነክር፣ የሚያጎለብት፣ የሚያሻግር ስለሆነ ከሰፈር ከመንደር እይታ በላይ የኢትዮጵያን ታላቅነት ለማየት እንድንችል ከአንድ መጽሐፍ በላይ በቤተ መጻሕፍት መገልገል ለመላው የኢትዮጵያ ሕዝብ ጠቃሚ መሆኑን በዚሁ ታላቅ በዓልና በውቢቷ አርባ ምንጭ ከተማ መልእክት ማስተላለፍ እፈልጋለሁ። ክቡራትና ክቡራን፣ አንድ መጽሐፍ ብቻውን ሙሉ አይደለም። እያንዳንዱ መጽሐፍ ከብዙ መጽሐፍቶች የተቀዳ ነው። እያንዳንዱ ብሔር ብቻውን ሙሉ አይደለም። ከእያንዳንዱ ብሔር ወግ፣ ማዕረግ፣ ቋንቋ፣ ባህል ይሰንቃል፣ ይማራል። ይህን ለመመልከት በጋሞ ሕዝብ ውስጥ ወላይታን፣ በወላይታ ሕዝብ ውስጥ ዳውሮን፣ በዳውሮ ሕዝብ ውስጥ ጎፋን፣ በጎፋ ሕዝብ ውስጥ ኮንታን ስትመለከቱ አንድ መጽሐፍ ብቻውን ሙሉ መጽሐፍ እንደማይሆን በቂ ማሳያ ነው። አንድ ሰው መጽሐፍ ሲጽፍ በርካታ መጽሐፍቶች ማገላበጥ እንዳለበት ሁሉ አንድ ሰው ኢትዮጵያዊ ለመሰኘትና ኢትዮጵያን ለማወቅ ብዙ ብሔሮችን በጥልቀት ማስተዋል፣ ማጥናት፣ መማር ይኖርበታል። ኢትዮጵያ ተቀድታ የማታልቅ ባህር ስለሆነች በቁንጽል እውቀት ኢትዮጵያን ዲፋይን ለማድረግ ከመሞከር በየቀኑ ለመማር፣ በየቀኑ ለማቀፍ፣ በየቀኑ ለመቅረብ፣ ለመጠጋት ብንሞክር ይበልጥ የተሻለ እውቀት ለመሰነቅ ስለሚያግዝ መላው የኢትዮጵያ ልጆች ኢትዮጵያን አውቀን አልጨረስናትም። ብዙ አስደናቂ እውቀቶች፣ ጥበቦችና ተዝቀው የማያልቁ ሀብቶች ያላት ሀገር ስለሆነች ልባችንን ወደ ሰላምና ወደ ፍቅር በመመለስ ኢትዮጵያን ለማወቅና ለማበልጸግ በጋራ እንድንሰራ በታላቅ ትህትና ጥሪዬን ማቅረብ እፈልጋለሁ። እዚህ የታደማችሁ ኢትዮጵያውያን የአርባ ምንጭን ጫካ ሳትመለከቱ እንዳትሄዱ። በአርባ ምንጭ ጫካ ውስጥ፣ በአርባ ምንጭ ጫካ ውስጥ አንድ ዛፍ ብቻውን አታገኙም። ልዩ ልዩ ዛፎች፣ ልዩ ልዩ ተፈጥሮ ያላቸው፣ ወፍራም፣ ቀጭን፣ ረዥም፣ አጭር፣ ቅጠላቸው የሰፋና ያጠረ በርካታ ዛፎች በድምሩ የአርባ ምንጭ ውበቶች ሁነው ይታያሉ። አንድ ዛፍ ብቻውን ቢሆን አፈሩ ስለሚሸረሸር፣ በንፋስ ስለሚጎዳ የልዩ ልዩ ዛፎችን ያክል ውበት አይኖረውም። በጋራ ችምችም ያሉ ጫካዎች ከንፋስ አንደኛው ሌላውን ይታደጋል። አፈር እንዳይሸረሸር አንደኛው ሌላኛውን ድጋፍ ሆኖ ያግዛል። በጋራ ሲቆሙ ውበት ያላቸው፣ በቀላሉ የማይሸረሸሩ ሆነው ይታያሉ። ኢትዮጵያም ልዩ ልዩ ቋንቋ፣ ልዩ ልዩ ባህል፣ ልዩ ልዩ ምልከታ ያላቸው ዜጎች ያላት ሀገር ብትሆንም በጋራ ስንቆም እንደ አርባ ምንጭ ጫካ ውብና ጠንካራ ስለምንሆን አብሮነታችንን በምንም ሁኔታ የማንሸረሽር ህዝቦች እንድንሆን በመደመር እሳቤ፣ በህብረ ብሔራዊነት ትርክት በጋራ ለመቆም እያንዳንዳችን በግልና በጋራ እንድንወስን በታላቅ ትህትና ጥሪ ላቀርብላችሁ እወዳለሁ። የጋሞ ህዝብ የራሱ ታሪክ፣ የራሱ ባህል፣ የራሱ ቋንቋ ያለው ህዝብ ነው። ነገር ግን የኦሮሞን፣ የአማራን፣ የትግራይን፣ የሶማሊያን፣ የአፋርን፣ የቤኒሻንጉልን፣ የጋምቤላን ታሪክ መጋራት የሚችለው በኢትዮጵያ ማዕቀፍ ውስጥ ነው። በኢትዮጵያ ማዕቀፍ ውስጥ የጋራ ታሪክ፣ የጋራ ባህል፣ የጋራ ውርስ፣ የጋራ መስዋዕትነት ስላለ ያደገ ማንነት ስለሚሰጠን ከግል ከአንድ አካባቢ ፍላጎትና መሻት ባሻገር በኢትዮጵያዊ መሻት በጋራ መቆም ለሁላችን ክብርና የላቀ ስለሆነ በኢትዮጵያዊነት ደግሞም ህብረ ብሔራዊ አንድነትን ባከበረ መንገድ በጋራ እንድንተጋ፣ እንድንለፋ፣ እንድንሰራ፣ ለብልጽግናችን እንድንቆም በታላቅ ትህትና ጥሪዬን ላቀርብ እፈልጋለሁ። በቅርቡ በኦሮሚያ ክልል በሺህ የሚቆጠሩ ታጣቂዎች ሰላም ከጦርነት ይሻላል፣ መነጋገር ከመገዳደል ይሻላል፣ ከምንባላ ልዩነታችንን በጠረጴዛ ዙሪያ በመነጋገር ፖለቲካችንን ማሳደግ እንችላለን ብለው ወደ ሰላም መንገድ እንደመጡ ሁላችንም እናስታውሳለን። ይህ መልካም ጅማሮ፣ ይህ መልካም ውሳኔ ሌሎች የቀሩ በኦሮሚያ፣ በአማራ፣ በተለያየ ክልል ያሉ በትጥቅ፣ በትግል፣ በመገዳደል ድል ይገኛል ብለው የሚያምኑ ወንድሞቻችን አርባ ምንጭ ከTPLF ጋር በነበረን ግጭት የመጨረሻው የሰላም ስምምነት ፕሪቶሪያ የተፈረመበትና ከዚህ ከተማ ነበረ ያ ዜና የተደመጠው። ዛሬም በኦሮሚያ የታጠቁ ኃይሎች ሰላም የመረጡበትና የገቡበት ለሌሎች ይህንን ፈለግ ተከትለው ለኢትዮጵያ ሰላም እንዲቆሙ ከዚህ ፍቅርና ሰላም ከተሞላ ከተማ ለሁሉም ታጣቂ ወንድሞቻችን የሰላም መንገድ እንዲመርጡ በድጋሚ ጥሪ ማስተላለፍ እፈልጋለሁ። አባይን አባይ ያሰኘው በጋራ መፍሰሱ ነው። ከግሽ አባይ የሚፈልቀው አንድ ወንዝ ብቻውን ቢፈልቅ ያን የሚያክል ጉዞ መጓዝ አይችልም። ዴዴሳን ጨምሮ፣ ዳቡስን ጨምሮ፣ በርካታ ጅረቶች ጨምሮ ተደምሮ ሲጓዝ ግን አፈር፣ ድንጋይ፣ ተራራ፣ ዛፍ ሳያቆመው ሁሉን እየገነደሰ፣ ሁሉን እያሸነፈ እስካሻው ድረስ መጓዝ ይችላል። ያ ቦይ ህብረ ብሔራዊ ትርክት ይባላል። ያ መደመር ደግሞ ኢትዮጵያዊነት ይባላል። እንደ አባይ ከተደመርን፣ በህብረ ብሔራዊነት አብረን በአንድ ቦይ መጓዝ ከመረጥን፣ ሰላምን ካስቀደምን ኢትዮጵያ በዓለም መድረክ ታላቅ ሀገር ሆና ብልጽግናን ለልጆቿ ማሸጋገር እንድትችል እያንዳንዱ ዜጋ አላፊ መሆኑን ተገንዝቦ የማያልፍ ታሪክ፣ የማያልፍ አሻራ፣ የማያልፍ የተግባር ስራ ሰርቶ ማለፍ እንዲችል በድጋሚ ጥሪዬን ማስተላለፍ እፈልጋለሁ። እጅግ የተከበራችሁ ኢትዮጵያውያን በሙሉ፣ የሴራ ትጥቃችንን ፈተን፣ የጸብ፣ የጥላቻ፣ የውጊያ ትጥቃችንን ፈተን፣ ፍቅርን ታጥቀን፣ ሰላምን ታጥቀን ኢትዮጵያን ማበልጸግ ቀዳሚ አጀንዳችን እንዲሆን፣ የኢትዮጵያ ብልጽግና የሚረጋገጠው ደግሞ በስራና በስራ ብቻ እንደሆነ ለማመን የሚፈልግ ሰው አምናና ዘንድሮ አርባ ምንጭን ቢያወዳድር ስራ እንዴት ሀገር እንደሚቀይር ማስተዋል ስለሚችል፣ የጋሞ ዜጎች ነዳጅ፣ ወርቅ አላገኙም። ነገር ግን ተደምረው፣ አጽድተው፣ ተክለው፣ ከተማቸውን አስውበው የኢትዮጵያ ኩራት መሆናቸውን በድጋሚ ማሳየት ስለቻሉ፣ ሶዶዎች፣ ዲላዎች፣ ወላይታዎች፣ ቦንጋዎች፣ ሌሎች በዚህ አካባቢ ያሉ ከተሞች የአርባ ምንጭን ፈለግ በመከተል ከተማቸውን ማጽዳት፣ ዛፍ መትከል፣ ማስዋብ፣ ለቱሪስት ምቹ መናገሻ እንድትሆን የሰላም ባለቤት መሆንን ከአርባ ምንጮች እንዲማሩ በዚሁ አጋጣሚ ጥሪዬን ማስተላለፍ እፈልጋለሁ። ጋሞች እንዳትሰለቹን፣ ደጋግመን እንመጣለን። ውቦች ስለሆናችሁ፣ ውቦች ስለሆናችሁ፣ ፍቅር ስለምታውቁ፣ ሰላም ስለምትወዱ፣ እንግዳ መቀበል ማብላት ስለማይሰለቻችሁ፣ ምድራችሁም እጅግ ያማረና ውብ ሀገር ስለሆነ ለኢትዮጵያውያን ብቻ ሳይሆን ለአፍሪካውያንም መናገሻ ሆናችሁ እንዳማረባችሁ እንድትዘልቁ፣ የፍቅርና የሰላም ምሳሌ እንድትሆኑ፣ ይህ ደግሞ እንዳይወሰድባችሁ በታላቅ ፍቅርና ትህትና ላሳስባችሁ እፈልጋለሁ። ኢትዮጵያ ከላይ ተፈቅዶላታልና ትበለጽጋለች። ኢትዮጵያ የፈጣሪዋ ደጆች ተከፍተውላታልና ግስጋሴዋን ትቀጥላለች። ኢትዮጵያ በእኛ እውቀት፣ በእኛ ጥበብ፣ በእኛ ችሎታ ሳይሆን በፈጣሪ ቸርነት፣ በዜጎቿ ትጋት ከጀመረችው የብልጽግና ጉዞ ሊያቆማት የሚችል የለምና ፈጣሪዋን እያመሰገነች፣ ፈጣሪዋን ባገኘችው መድረክ ሁሉ እንደ ጥንቱ ከፍ ከፍ እያደረገች የብልጽግና፣ የፍቅር፣ የሰላም ጉዞዋን ትቀጥላለች። ኢትዮጵያን ከብልጽግና ማቆም የሚቻለው ኃይል የለም ስንል ብልጽግናን ተማምነን ሳይሆን፣ ወታደሮቻችንን ተማምነን ሳይሆን፣ ይህን አስደናቂ ዓለም የፈጠረ፣ ሁሉን ቻይ የሆነ፣ በማንም የማይሸነፍ ታላቅ አምላክ እንዳላት በማመን ነው። ፈጣሪያችን ድካማችን፣ ስንፍናችንን ሳይሆን ፍቅራችንና ልባችን አይቶ ዘንበል ስላለልን በታላቅ ትህትና እያመሰገንኩ፣ ኢትዮጵያና ሕዝቦቿ ፈጣሪያቸውን የሚወዱ፣ የሚያመልኩ፣ የሚተጉ፣ የሚተባበሩ፣ በአንድነት መንፈስ ወደፊት የሚጓዙ፣ በዚህ ከፍታ የሚታዩ እንዲሆኑ ያለኝን ምኞት እየገለጽኩ፣ የኢትዮጵያ ባንዲራ፣ ኢትዮጵያዊነት ልክ አሁን እንዳያችሁት ከፍ እስኪል በጋራ የምንሰራ መሆኑን እገልጻለሁ። አመሰግናለሁ። ኢትዮጵያ ክልል ኮንታ፣ ካፊቾ፣ ጫራ፣ ናኦ፣ ዳውሮ፣ ሸከቾ፣ ማዣንግ፣ ማኤኒት፣ ዲዚ፣ ሱርማ፣ ዝልማማ፣ ቤንችና ሸኮ ቀጣዩን ስነ ስርዓት እያለፉ እያካሄዱ። ደቡብ ኢትዮጵያ ክልል፣ Naannoo Kibba Itoophiyaa, አሌ፣ ኮንሶ፣ ጎፋ፣ አይዳ፣ ባስኬቶ፣ ጋሞ፣ ዘይሴ፣ ግድቾ፣ ወላይታ፣ ሐመር፣ ጸማይ፣ በና፣ ማሊ፣ ቦዲ፣ በጫ፣ ጉዌጎ፣ ዲጫ፣ ካራ፣ ዳሰነች፣ ኛንጋቶም፣ ሙርሴ፣ ሙርሌ፣ ብራይሌ፣ አርቦሬ፣ ኮሬ፣ ቡርጂ፣ ጌዲዮ፣ ሙሴ፣ ማሾሌ፣ ደራሼ፣ ኩስሜ፣ ኮንሶ፣ አሪ፣ ዲሽታጊና። ክቡራትና ክቡራን፣ ደማቅ የኢትዮጵያን ውበት የሚታይበት ወግ፣ ስርዓት፣ እምነት፣ ባህል፣ አጨፋፈር አንደኛው ከሌላኛው ጌጥና ትከሻ ሆኖ የሚታይበት ልዩ የኢትዮጵያን ቀን ስነ ስርዓት በመላ ኢትዮጵያ በኢትዮጵያ ብሮድካስቲንግ ኮርፖሬሽን የቀጥታ ስርጭት እየተከታተላችሁ ትገኛላችሁ። በነገራችን ላይ ኢቢሲ ተጨማሪ የይዘት ምንጭ የሆነው በዚሁ በደቡብ ኢትዮጵያ ክልል የሚገኘው የወላይታ ሶዶ ግዙፍ ስቱዲዮ አስመርቆ ለአዲሱ ክልል እንካችሁ ብሎ በቅርቡ በደማቅ ስነ ስርዓት ማስመረቃችን ይታወቃል። አሁንም ግዙፉ ሀገራዊ ሚዲያ የኢትዮጵያ ብሮድካስቲንግ ኮርፖሬሽን ይህንን ልዩ ስነ ስርዓት ከየአካባቢው ከየአቅጣጫው ኩልል ባለ ምስልና ድምፅ በመላው ዓለም ለሚገኙ ተመልካቾቹ በቀጥታ ስርጭት እያስተላለፈ ይገኛል። Arba Mince caamo deretetha stadiyomen beettiza dere asay ubbay dummatethan qasse inte keeththa keeththan dizayti inte kaallidi dizayssi 19ntho wodes bonchettiza zerenne zangara gallassay Arba Mince kataman bonchettidi dees. Tophiyan beettiza zerenne zangarati banta malata, banta dursa, banta qommo dalga dere asas gaththidi deettes. Kumeththa dere asa ubbaa hashshu gaththides goos. We continue to attend to the grand parade of the nationalities that make up our great country. Parading now, we have nationalities from the Central Ethiopia region, nationalities from the Gambela region, from the Southwest Ethiopia region, from the South Ethiopian region. What an incredible mosaic of different vibrant colors, different languages, different heritage, all painting a picture of a unified Ethiopia. Kumeththa dere asas aaththetes. Dalga dere asa ubbay zaarethidikka 19ntho wodes bonchettiza Tophiya zerenne zangara gallassa hashshu gaththides goos. ክቡራትና ክቡራን፣ ይህን ልዩ ስነ ስርዓት በቀጥታ ስርጭት እንዲተላለፍ ለመላው ዓለም እንዲደርስ እንደዚሁ 11ኛው የኢትዮጵያ ብሔሮች ብሔረሰቦችና ሕዝቦች ቀን በደማቅ ስነ ስርዓት እንዲያልፍ ስፖንሰር ያደረጉ አካላት ኦቪድ ግሩፕ፣ ሳፋሪኮም ኢትዮጵያ፣ ኢትዮ ቴሌኮም፣ የኢትዮጵያ አየር መንገድና የኢትዮጵያ ንግድ ባንክ ናቸው። እናመሰግናለን። Sagantaan kun haala kanaan miidhagee akka qophaa'u kan taasisan, akkasumas miidiyaaleef kallattiidhaan akka uummata bira ga'u kan taasisan ispoonsaroonni sagantaa kanaa Ovid Group guddaa galateeffannaa, Saafaariikoom Itoophiyaa galata guddaa qabdu, Itiyoo Teleekoom. We continue to extend our gratitude to our sponsors. Thank you to the Ovid Group. Thank you to Safaricom Ethiopia. Thank you to the Commercial Bank Ethiopia. Thank you to the Ethiopian Airlines. Thank you to Ethio Telecom. Thank you to each and every one of you who made today's celebration possible. What a unique spectacle. What an incredible show of our beauty in diversity, of our strength in unity, vibrant colors, different cultures, different heritage, all painting a picture of a unified and strong Ethiopia. Thank you all so much for joining us in Arba Minch for this grand celebration. Safaricom Ethiopia, Tophiyaa Toqi Faallaa, Tophiyaa Zal''e Banke, tammane gufuntho derenne zangara gallassa hayssa mala bonchana mala maado ooththida eqotata daro dere asa sunthan wozanappe galatoos. ክቡራትና ክቡራን፣ የኢትዮጵያ ብሔሮች ብሔረሰቦችና ሕዝቦች በዓል የኢትዮጵያውያን ቀን አርባ ምንጭ ከሚገኘው ስቱዲየማችን በቀጥታ ስርጭት በደማቅ ስነ ስርዓት እየተከበረ ይገኛል። የቤንሻንጉል ጉሙዝ ክልል፣ የትግራይ ክልል፣ የሐረሪ ክልል፣ የሶማሌ ክልል፣ የኦሮሚያ ክልል፣ የአማራ ክልል፣ የአፋር ክልል፣ የሲዳማ ክልል፣ የማዕከላዊ ኢትዮጵያ ክልል፣ የጋምቤላ ክልል፣ የደቡብ ምዕራብ ኢትዮጵያ ክልል እንደዚሁም የደቡብ ኢትዮጵያ ክልል የሚገኙ የተለያዩ ብሔሮች ብሔረሰቦችና ሕዝቦች በዓል የአጨፋፈር፣ የባህል፣ የታሪክ፣ የወግ፣ የአልባሳት ልዩ ትርኢት አሁንም እንደቀጠለ ነው። Meeshaalee aadaa itti fayyadaman, uffannaa, akkaataa weelluu fi weedduu isaanii, garaagarummaan keenya tokkummaa keenya jechuun qabatanii addabaabayiitti ba'uudhaan yeroo hundumaa waggaa waggaan ayyaanni saboota, sablammootaa fi uummattoota Itoophiyaa yeroo kabajamu halluu addaan faayamnee yeroo addabaabayiitti ba'an miidhagina keenya mul'isna, tokkummaa keenya cimsina. Kanaaf ammas saboonni, sablammoonni fi uummattoonni Itoophiyaa adda addaa meeshaalee qonnaa, meeshaalee muuziqaa, meeshaalee mana keessaa yeroo adda addaatti fayyadaman, akkasumas uffannaa uffatanii fi uffata harkaan hojjetanis meeshaa ittiin hojjetan yookaan ittiin dha'an qabatanii addabaabayiitti agarsiisaa jiru. As naannoo kibba Itoophiyaa istaadiyeemii Arbaa Minci, magaalaa Arbaa Minci miidhagduu, faayamtuu, bareedduun har'a immoo caalaatti faayamtee miidhagdee addabaabayiitti mul'atteetti. Raayyaan ittisa biyyaas helikooптariin alaabaa saboota, sablammootaa fi uummattoota Itoophiyaa samii Itoophiyaa irratti mirmirsaa ooleera. Itoophiyaan ijoollee isheetiin akka isheen mul'attu, akka isheen guddattu kan agarsiisu. Irra deebi'uudhaan bagattiin isin ga'e, bagattiin nu ga'e jenna. ክቡራትና ክቡራን፣ ኢትዮጵያውያን በጋራ ሲቆሙ እንደምን ይደምቃሉ ቢባል አንድ ላይ ሲሆኑ ውበታቸው መሆኑን የዛሬው ልዩ ስነ ስርዓት ማሳያ ነው ተብሎ ይታመናል። እነሆ ኢትዮጵያውያን በጋራ ሲቆሙ ብዙ ነገሮችን ስለመሻገራቸው፣ በጋራ ቆመው ሀገር ስለመገንባታቸው፣ በጋራ ቆመው መድመቃቸው የኢትዮጵያ ብሔር ብሔረሰቦችና ሕዝቦች በዓል ዛሬ በአርባ ምንጭ ከተማ በሰላም ወዳዶቹ የጋሞ ምድር እየተካሄደ ያለው የኢትዮጵያውያን ቀን ትልቅ ማሳያ ነው። በጋራ መቆም ችግሮችን፣ ፈተናዎችን በጋራ ለመሻገር እድል ይሰጣል። በጋራ መቆም የሀገሪቱን ብልጽግና እውን ለማድረግ ከፍ ያለ እድል ይሰጣል። በጋራ መቆም ኢትዮጵያን ለመገንባት ትልቅ እድል ይሰጣል። እነሆ ዛሬ እየተከበረ ያለው የኢትዮጵያውያን ቀንም የዚሁ ማሳያ አካል ተደርጎ የሚወሰድ ይሆናል። በአሁኑ ሰዓት የደቡብ ምዕራብ ኢትዮጵያ ክልል የባህል ቡድን እያለፈ ይገኛል። የኮንታ፣ የከፊቾ፣ የጫራ፣ ናኦ፣ ዳውሮ፣ ሸኪቾ፣ መዠንግ፣ መእኒት፣ ዲዚ፣ ሱርሜ፣ ዝልማሞ፣ ቤንች ሸኮ። Naannoo Kibba Itoophiyaa. Dugeha Toophiyaa killilen beettiza 32 zerene zangaaratappe gujjan 80ppe bolla gidida zangaarati ha'i Arba Mince Yuniversiten Abbaya Salosa Stademen hayssa mala malaliza hanon ba qommo, ba malata, ba dursa kumetha qoodimaaga dalga dere asas Toophiya televizhinen sittan inteko aaththidi deettes. Hayssa mala dalga woga, hayssa mala lo'o haaro oykkida kumetha Toophiya dicha suurissanas maadoy xoqqa gididayssi akeekettes. Zaarethidikka 19ntho wodes bonchettiza Toophiya zerenne zangaara dereta dummatethan hachi Arba Mince katama, Arba Mince Abbaya Yuniversiten giigettida 30 sinttan inteko aaththidi doos. Kumetha dere asa ubbay baaleta ufayssan bonchidi dees. Zaarethidikka hashshu ufayssa masqala mala xeelliza zerenne zangaara gallassa baale siiqon, simaamen, shaakonta qoronta hashshu gaththides doos. Parading now at the Grand Arba Minch Stadium are this nation's nationalities, this people that make up our great country, Ethiopia. Parading now, we have the Southwest Ethiopian region nationalities, Konta, Kaficho, Chara, Nai, Dauro, Shakicho, Majang, Merenit, Dizi, Suri, Zilmamo, Bench, and Sheko, all giving us a spectacular performance of the diverse languages, the diverse ways of life, the diverse cultures that paint እንቀጥላለን። ክቡራትና ክቡራን፣ የኢትዮጵያን ቀን ደምቆ በሚታይበት ልዩ ስነ ስርዓት በቀጥታ ስርጭት በኢትዮጵያ ብሮድካስቲንግ ኮርፖሬሽን እየተከታተላችሁ ትገኛላችሁ። በደቡብ ኢትዮጵያ ክልል ተጨማሪ የይዘት ምንጭ የሆነው የወላይታ ሶዶ ግዙፍ ስቱዲዮ የዚሁ አካል ድምቀት ሆኖ ከ19ኛው የኢትዮጵያ ብሔሮች ብሔረሰቦችና ሕዝቦች በዓል ዋዜማ የተመረቀው ይሄው ስቱዲዮ እነሆ ዛሬ 19ኛውን የኢትዮጵያ ብሔር ብሔረሰቦችና ሕዝቦች በዓል እያከበረ የሚገኘው የደቡብ ኢትዮጵያ ክልል ሌላ ድምቀት ሆኖ ተገኝቷል። ስነ ስርዓታችንን እየተከታተላችሁ ያላችሁ ተከታታዮቻችን፣ የኢትዮጵያን ቀን ግዙፍ ስቱዲዮ በቀጥታ ስርጭት እየተከበረ ይገኛል። ኢትዮጵያውያን በጋራ የሚደምቁበት፣ ወግና ስርዓታቸውን የሚጋሩበት፣ አንዱ ለአንዱ ጌጥና ትከሻ የሚሆኑበት፣ እንደዚሁም አንዱ ለአንዱ መተሳሰቡን፣ ቋንቋውን፣ ባህሉን፣ ሀገሩን፣ አካባቢውን፣ ኢትዮጵያን ከፍ የሚያደርጉበት ልዩ ስነ ስርዓት እየተካሄደ ይገኛል። Ispoonsoroonni sagantaa keenyaa Ovid Group, Safaricom Ethiopia, Ethio Telecom, Baankii Daldala Itoophiyaa, Daandii Xayyaara Itoophiyaa. Guddaa galateeffanna. የኢትዮጵያ አየር መንገድ፣ ንግድ ባንክ፣ ኢትዮ ቴሌኮም፣ ሳፋሪኮም፣ ኦቪድ ግሩፕ። Ovid Eqota, Safaricom Ethiopia, Tophiya Tooki Paallanne Tophiya Zal''e Bankey 19nthoy mules bonchettiza zerenne zangaara gallassay hayssa mala ufayttidi beettana mala maado ooththida eqota dalga dere asa sunthan wozanappe galatoos eqotata. The 19th Ethiopian Nations, Nationalities and Peoples Day celebration happening so fantastic and majestically here at the Grand Arba Minch Stadium. The nations, nationalities and people. መላእ ዓለም እትርከቡ ኩልኹም ኢትዮጵያውያን፣ እንኳዕ ንመበል 19 ግዜ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ኣብዝሓኩም ኣብዝሓና እናበልና ካብ ኣዲስ ኣበባ ኣስታት 500 ኪሎ ሜትሮ ተጓዒዝና ኣብ ደቡብ ክልል ኢትዮጵያ ከተማ ኣርባ ምንጭ ኢና ንርከብ። ከተማ ኣርባ ምንጭ ናይ ለም ዘበን መዓልቲ ብሄር ብሄረሰባትን ህዝብታትን ኢትዮጵያ ንምብዓል ብኣጋይሽ ተጥለቕሊቓ ድምቕ ብዝኾነ ኩነታት ነዚ በዓል እዚ ተኽብር ኣላ ማለት እዩ። ከተማ ኣርባ ምንጭ ብሃብቲ ተፈጥሮ ዝተዓደለት 32 ብሄር ብሄረሰባትን ህዝብታትን እተተኣናግድ ፍልይቲ ከተማ እያ። ኣብዚ ከተማ እዚ፣ እዚ በዓል እዚ ካብ ትማልን ብቕድሚ ትማልን ጀሚሩ ስፍሕ ብዝበለ ብዝተፈላለዩ ምድላዋት እናተኸበረ እዩ ዝርከብ። ሎማዓንቲ እውን ካብ ዝተፈላለዩ ክልላት ዝመፁ ጉጅለ ልኡኻትን ዝተፈላለዩ ሓለፍቲ ስራሕ መንግስትን ቀዳማይ ሚኒስተር ዶክተር ኣብይ ኣሕመድ ሓዊሱ ምክትል ቀዳማይ ሚኒስተር፣ ኣፈ ጉባኤ ቤት ምኽሪ ፌደሬሽን፣ ርእሰ ምምሕዳር ክልላት፣ ከንቲባታት ክልተ ከተማታትን ካልኦት ፃውዒት ዝተገበረሎም ኣጋይሽን ነዚ በዓል እዚ ንምኽባር ኣብዚ ኣብ ከተማ ኣርባ ምንጭ ተረኺቦም ኣለዉ። እዚ በዓል ሕብረ ብሄራውነት ዝተረኣየሉ፣ ድምቕ ዝበለ ህዝብታት ባህሎም ንስንሳቶም ዝለዋወጥሉ፣ ቋንቋኦም፣ ሃይማኖቶም ዝሕልውሉ፣ ዝከባበሩሉን ዝፈቓቐሩሉን በዓል ምዃኑ ይፍለጥ። እዚ በዓል መሪሕ ሓሳብ ድማ ሃገራዊ ምርድዳእ ንህብረ ብሄራዊ ሓድነት ብዝብል መሪሕ ሓሳብ እዩ ዝኽበር ዘሎ። ናይ ሎም ዘበን በዓል ብሄር ብሄረሰባትን ህዝብታትን ኢትዮጵያ ፍልይ ዘብሎ ድማ ኣብ ሃገራዊ ምኽክር ኮሚሽን ኣብ ዝተፈላለዩ ክልላት ዘካይዶ ዘሎ እዋን ብምዃኑ ነቲ በዓል ፍልይ ዝበለ ውህብቶ ዝህቦ ማለት እዩ። ብተወሳኺ ድማ ኣብ ዝተፈላለዩ ከባብታት ዝነበሩ ዕጡቓት ዕጥቆም ፈቲሖም ናብ ሰላማዊ መንገዲ ዝመፅሉ እዋን እዩ። ቀዳማይ ሚኒስተር ዶክተር ኣብይ ኣሕመድ ኣብዚ በዓል እዚ ተረኺቦም መደረ ኣብ ዘስምዕሉ እዋን ኣብ ኩሉ ክልላት ዝርከቡ ዕጡቓት ንሰላም፣ ንምርድዳእ፣ ንሓድነትን ሕዚ እውን ቅድሚያ ንሰላም ንምዝርራብን ንምርድዳእን ቅድሚያ ንክህቡ ፃውዒት ኣቕሪቦም እዮም ማለት እዩ። እዚ በዓል እዚ ፌደሬሽን ናይ ሕገ መንግስቲ ናይ ኢትዮጵያ ዝፀደቐሉ፣ ህዝብታት ብሃይማኖቶም፣ ባህሎም፣ ቋንቋኦም መንገዲ እዮም ዘኽብርዎ። ንሕና እውን ኣብዚ ተረኺብና ናይ ዝተፈላለዩ ሃገር ባህልታት፣ ናይ ዝተፈላለዩ ክልላት ባህልታት እንዳረአና ኢና ንርከብ። ኣብዚ ዘሎ ኣብ ስቴድየም ኣባያ ዝኽበር ዘሎ መዓልቲ ብሄር ብሄረሰባትን ህዝብታትን ኢትዮጵያ ብዝተፈላለየ ፀምብል ናባኹም ይኽበር ኣሎ። ዘለዉ ምዕባለታት እንዳፀናሕና ናባኹም ክነብል ኢና። ሕዚ ናብ ካልኦት ቋንቋታት ከስግረኩም እየ። ደሃብ ያሲን ካብ ኣርባ ምንጭ። የቐንየለይ ኣብዱላሂ። ክቡራት ተመልከትና፣ ካብ ወጋሕታ ጀሚሩ መበል 19 ጽምብል መዓልቲ ብሄራት ብሄረሰባትን ህዝብታትን ኢትዮጵያ ካብ ከተማ ኣርባ ምንጭ ካብ ስቴድየም ኣርባ ምንጭ ብቐጥታ ፈነወ እናተኸታተልኩም ጸኒሕኩም። ንሕና እውን ካብዚ ካብ ስቱድዮ ማእኸል እናኣተና መልእኽትታት ሓበሬታታትን ናባኹም እናበልና ጸኒሕና ኢና። ኣብቲ በዓል ከምቲ ቅድም ክብል ኣብቲ ስነ ስርዓት ዝተመልከትናዮ ንቀዳማይ ሚኒስትር ፌዴሪኢ ዶክተር ኣብይ ኣሕመድ ሓዊሱ ካልኦት ሰበ ስልጣን ፌደራልን ክልላትን ተረኺቦም እዮም። መልእኽቲ እውን ኣመሓላሊፎም እዮም። ቀዳማይ ሚኒስትር ኣብይ ኣሕመድ ኣብ መልእኽቶም ከም ዝበልዎ ኣብ ሃገራዊ ጉዕዞ እቲ ቀንዲ ምርግጋፅ ሓድነትን ሃገራዊ ሰላምን እዩ። ስለዚ ንሰላም ኩሉ ኢትዮጵያዊ ብፅሒቱ ክዋፃእ ይግባእ። ብፍላይ ኣብዚ ቅንያት ብዕጥቂ ይቃለሱ ዝነበሩ ኣካላት ወይ ከዓ ተዋጋእቲ ሓይልታት ናብ ሰላም ናብ ዙርያ ሰደቓ ቀሪቦም ምስ መንግስቲ ኣብ ስምምዕ ምብፅሖም እውን ኣልዒሎም ነይሮም። ናይ ቅድም ክብል ኣብ ዝሓለፈ 2015 ኣብ ፕሪቶርያ ደቡብ ኣፍሪካ ዝተኸተመ ስምምዕ ወይ ከዓ ውዕል ፕሪቶርያ እውን ኣበጊሶም ኣልዒሎም ነይሮም፣ ኣዘኻኺሮም ነይሮም። ከም ዝፍለጥ ውዕሊ ፕሪቶርያ እንትኽተም ቀዳማይ ሚኒስትር ኣብይ ኣሕመድ ናይ ሓደ መርሃ ግብሪ ወይ ከዓ ፀጋታት ሌማት፣ መርሃ ግብሪ ፀጋታት ሌማት ዕላዊ ንምግባር ኣብኡ ኣብ ከተማ ኣርባ ምንጭ ኣብ ዝነበረሉ ኣጋጣሚ እዩ እቲ ሓበሬታ ወይ እቲ መልእኽቲ ሽዑ ንህዝቢ ዕላዊ ዝገበርዎ። ንሱ እውን ኣዘኻኺሮም ነይሮም እቶም ቀዳማይ ሚኒስትር። ካብዚ ሓሊፉ ቀጻሊ መበል 20 መዓልቲ ብሄራት ብሄረሰባትን ህዝብታትን ኢትዮጵያ እተሰናድእ ክልል እውን ዕላዊ ተገይራ ኣላ። ክልል ማእከላዊ ኢትዮጵያ ነቲ በዓል ከም ዘሰናድእ ተገሊጹ ኣሎ። ርኽክብ ጽዋዕ ዓብዪ ግድብ ህዳሰ እውን ተኻይዱ እዩ ኣብቲ በዓል። ካብ ከተማ ኣርባ ምንጭ እውን መሳርሕትና ብዝተፈላለዩ ቋንቋታት ብቋንቋ ትግርኛ ዳሃብ ያሲን ከምኡ እውን ብዝተፈላለዩ ቋንቋታት መሳርሕትና ሓበሬታ ናባኹም እናበሉ ጸኒሖም እዮም። ንሕና እውን ዝነበረና ጻንሒት ነዚ ይመስል። ሰናይ ውዕሎ። ገለ ዓይነታ ጉራማይለ፣ ጉራማይለ፣ መጸለሊተይ ጉራማይለ፣ ኣነ ተጸሊለ። ንሳስ ንበይና እያ፣ ኣረ ንበይና ዓይነታስ ዓይነ ደንብ ተፈዘዝ፣ ኣንኳዕ ብራ ተፍሰስ፣ ስንተይላ። ንሳስ ንበይና እያ፣ ኣረ ንበይና ዓይነታስ ዓይነ ደንብ ተፈዘዝ፣ ኣንኳዕ ብራ ተፍሰስ፣ ስንተይላ። ተቆኒናቶ ጸጉራ ዘው ዝበለ፣ ተወቂጣቶ ሰና ጎራማይለ፣ ክምስገን በረድ ፈሰሰ እንተበለ፣ መጸለሊተይ ከዕበደኒ በለ። ለለይ፣ ለለይ፣ ጥምብል ነብሳ ኾሚና በረኻ ቅንጥስጥስ ኣመላ፣ ፈውሲ ዓይነት ሃለቂ ዘይብላ።